سلام تخطاتلت نايز channel كما يتخونون صبوك تكونون ناي وترو تمنيتنا يو لوبون كم وترو عبيت زيناتات عالم أقداس نزلهم زيناتات عالم حزنا لكم مسينا لنا نايلومي زينا دما بعابيو أبهلو بوليتيكا وقداتنا عالم زيتو كوريو مع كلاي مبراق مرح ناي سوريا ناي نوح رجيم ويونك سنة ناي بشار الأساد كاب سلطانو كم زتفنك عليه زقلت حبريتاتات درو سميكم تلو تخونيهم anyway بشار الأساد كابتي دماسكس سلطانو قديفو انتس هدي من تستقتيلو زبل استفر عليه استفرارق حبريتا لوغن بساب حجي أنا بس هيزو اللغو كم زي موتن هادي من أبقال هاجر نام ناي راشا مدبر كم زاتون كابون زخونة كم استقبره زقلت حبريتاريا اللغن أب سوشيال ميديا دما تقتيليو زبل زيناون قال كاب فلا كاب على رويترز وتصو حبريتارو قالوا زبل زرباون عليو بزخين بتي حنت عباي هاجر إيش أنا قدافي إيش أنا صدام حسين كم دما إيش أنا حسني مبارك أبقى أنا دما إيش أنا عمر البشير أركيبول له مالتي so كابزنا بيك قلت لهم تقول داينا خنري مجمريا what's going on هذا عبد سنيزي أبقد معيننا تقد معجزة زي راهمو حجين خنريون كلام مهارلون زعبيه أقاط أميزي. With breaking news from Syria, President Bashar al-Assad has reportedly fled the capital Damascus to an unknown destination after rebel forces entered the city meeting little resistance. The insurgents have declared the city free from Assad's rule that lasted for decades, less than 2 weeks after launching their lightning offensive. Citing senior military officials, Reuters reports that the Syrian Army Command has notified its officers of the fall of the regime. Syria's Prime Minister, Mohammed So كم نريد زلنا ناي بشار الأسد سلطان كم زودغن كتما رئيس كتما نيتهاجر دماسكس وين أبيد التوم تقاومتي كم زوردن بحفشة لايتنينج سبيد بلو بقلتو في زك أساق الزنبرة أو اشتحدت معلتاتنا عمتات في سلطان صنع منقستي وموخا أب حوس دحانا اللو تباهيلو أب صبوغ درجاي خير اللو تباهيلو مس عبيت هاجرات دبلوماسي قبر اللو استبهله مس بعل بوتين مس كالن زراخب زنبرة in no time ويود أب كتقلصو زي تخل جزية هندبت سلطاناتو منقستناتو كودغن كفشلن نرلنا بزح نقرات كتزاربلو تخل كنتاتي زي حو كام حدا منقستي أب حتصير جزية كم زيلو كودغ كيلو زعجك نبالكلنا سوريا مالت كاب زيرو استبقسة ويون تمال استبقسة تقاومت راي أو دي قويل كاز زربا يكون انتايدا دارقا كاب كلتشن 14 جميرو بزح زداخم وسرعاتي نيرو حزب تبادلو فحبتناتيو مع السدات مع السقاي مع الشقر يحليفيو استفل عليه عينت عطوات قجلي أبتهاجر بيمان متقامن بوزحات عطوات قجلي كم زلو يزنقا عينا يو كم حدر مني نابيك عطو بغمي كغلصل تكونتات nobody knows بحفشاقن اتكونتات ناتهم as user تحساسب rebels driving largely unopposed. So كم زنريو زلنا هندبت كاب سمين استبقسو نمجمريا أليبوز بهالكتما حيزوم قصيلهم حما قصيلهم لما أبزحهم هومس بالزلو هومس بهالكتما تتغزازيرو تسرعات كودق مخانو بسفي يزرب نيرو نتك أي عينت دماسكس بشر الأسد زقوا عصر زنبرة منقسي تريتوري ويون كلنا يتهاجريم بحفش هاجر من ترلها بجا ناي كورد فورسز حيلتات ناي كورد لازم نالبات كردستان زبال هاجر مسرات حلمن تنيرو حجي كون زغل كفصم زغل ناي الزبنات حلمتات نايتون كورد زبالو اب كل عالم اب ترك زلو اب سوريا زلو اب عراق زلو اب ايران ون الله مثلا اب كال بوتاتات كوينوم هاجر كم مسرات بزح قاس زكايز نبرو probably اتزبلت غزي حجي كون خلي وناتو نتبجاد مسل زلو نساتهم يمزقوا عصروا زلو يزبال زلو قال ابت سمياو تحت تاريخهم نا امريكا فورسز نرلنا كما دما ايسيس بهال دما بستفل عليه بوتاتات كم زلو كمزي لو زنبري حتصير زبل بسمين زمص حيلي او وشت عدت معلتي نت السلطان نت مراحي كابت سلطانو كم زاليون ات مراح دما ميتديو الذي يلمون برقص ايفلتني زلو تعتو حجي من يوم تم ابز غداي ساتف زنبرو كابز خنابي كخيت انتايو كغبر اذا هاجر زي انا ابي غصايا زبل حطو اب رئيس نفسه وكف زليو قال كابتم عبيت ستيك هولدرز ويون ابز غداي زي ايد زلوهم زبالو هاجرات من يوم راشا بزي اب تركي اب سوريا اقدس زخونه
መደበር ከም ዘለዎ ኣብቲ ከባቢ ባሕሪ መደበር ወታደራዊ መደበር ከም ዘለዎ እዚ መደበር እዚ ድማ ንኩሉ እትትገብሮ ናይ ባሕሪ ይኹን ናይ መሬት ምንቅስቃሳት ስትራቴጂካዊ ምንቅስቃሳት ልዑል ኣገዳስነት ዘለዎ እዩ ካልኣይ ስቴክሆልደር ኢራን ዝበሃል ሱርያ ልዑል ኣገዳስነት ዘለዎ ሃገር እዩ ነይሩ እንታይ ክገብር እዩ ንሱ we don't know እስራኤል of course ገለ ክፋል ናይ ሱርያ ሒዛ ዝነበረት እያ እቲ ጎላን ሃይትስ ዝበሃል ዝነበረ ናይ ጎላና ኣኽራናት ዝበሃል ነው ሒዛ ነይራ ሕጂ ድማ እስራኤል ክደፍእ ከም ትኽእል መሪሳ ዝሰፍሐ መሬት ክትወስድ ከም ትኽእል እዩ ዝንገር ዘሎ ካልኦት ሃገራት ቱርክ ዝበሃል ብሰሜን ብዙሕ ኢንተረስት ዘለዋ ሃገር ክትከውን ከላ እቶም ኮርድ ዝበሃሉ ድማ ሓደ ካብቶም ተቃዋምቲ ናታ ምስ ምዃኖም እዚ ጉዳይ እዚ ብዝተፈላለየ መንገዲ ክረአ ይኽእል ኩሎም ዞም ንብሎም ዘለና ኣሜሪካ ድማ ብዓብዩ እቲ ነዳድን ገለመለን ኩሉ ኣብ ግምት ብምእታው ማለት እዩ ድሮ እቲ ነዳዲ ዘለዎ ቦታታት ኣሜሪካ ትቆፃፀሮ ዘላ ብዝዋን እውን ዝበሃል ስለዚ ኩሎም ዞም ሃገራት እዚኦም ቅድሚ እዚ ስርዓት እዚ ምውዳቑ ኣብ ቀጠር ኣብ ዶሓ ተራኺቦም ኣለዉ ኣብ ቀጠር ተራኺቦም ክዘራርቡ ቀድኒዮም ገለ ካብቲ ዝተዘራረቡሉ እስከ ክንሰምዕ እንታይ እዮም ተረዳዲኦም غادرت ديارهم يمكنهم أن يعودوا إلى أراضيهم. The new administration must be established in an orderly manner. يجب أن تتشكل الإدارة الجديدة. The principle of inclusiveness must never be compromised. There will be a desire for revenge. It is time to unite and reconstruct the country. Today, we call on all actors in and outside the region to act with prudence and calm and to refrain from steps that could further destabilize the region. The territorial integrity ከም ንሪኦ ዘለና ናይ ጉዳይ ናይ ሱርያ ከም ዝተወደ ሚኒስትር ጉዳያት ወፃኢ ናይ ቱርኪ ኣብ ዶሓ ከም ዝነበረ ከምኡ ድማ ሚኒስትር ጉዳያት ወፃኢ ናይ ራሻ ኣብኡ ሚኒስትር ጉዳያት ወፃኢ ናይ ኢራን እውን ኣብኡ ከም ዝነበረ ናይ ግብፂ ኩላቶም ኣብቲ ዞባቲ ተራኺቦም ድሮ ቅድሚ ምውዳቕ ናይቲ ስርዓት ከም ዝተዘራረቡ ዘርኢ ምልክታት ኣሎ ስለዚ ንክወድቕ ተረዳዲኦምሉ ኣይመስለንን ግን እቲ ሰራዊት ናይ ሓደ ካብቲ ሪዝነብል ቅቡል ምክንያት ዝወሃብ ዘሎ ኢራንን ራሻንሲ ስለምታይ ስቕ ኢሎም ሪኦም ነዚ ዝብል ምክንያቱ ሰራዊት ናይ በሻር አልአሳድ ዝኾነ ይኹን ተቃውሞ ከርኢ ስለዘይተረኣየ ዝኾነ ይኹን ክዋጋዕ ኣይተረኣየ ኩሉ ኣፅዋራቱን ገለመሊን ገዲፉ ከተማታት ገዲፉ ጠጠው ኢሉ ኢዱ ይብሎ ወይ ሃዲም ኣሎ there's no fight ዳርጋ ከምዚ ዓይነት ኩናት ብዘይ ደም ዘጋጠመ ኩነታት ኣይረኣና ስለዚ ውሽጣዊ ስምምዕ ዲ ነይሩ እንታይ ከምዚ ክገብሮ ኽኢሉ ክራኽምሾ ኽኢሉ we don't know ብሓፈሻ ግን ንፁር ኮይኑ ዘሎ እቲ ስርዓት ኣብቂዑ ከም ዘሎን ካብ ሕጂ ንድሓር ናበይ ገጾም ክኸዱ ይኽእሉ ንዝብል እዘረባ ዝስምዕዎ ካብዚ ናብዚ እቶም ስልጣን ሒዞም ዘለዉ ዝበሃሉ ዘለዉ ብፍላይ እቲ ዝለዓለ ስልጣን ሒዙሎ ዝበሃል ዘሎ እቲ HTS ዝብልዎ ዘለዉ ሓያት التحرير حياة التحرير الشام قال زبلوه الشم زلوه نسيت زيادة نتي متقعت قبر زنبرة قالوا تون ببوا قانون يقبرون يروم جن زيادة السلطان حيز زلو زبحال زلو ويون نتكونتات زمرع زنبرة ويون زيادة زدف زنبرة زبلوه زلو نسيو سلازي if that is the case بتخكل انت عينت سلطان يكلوه نسو اتسبت دماء انت عين السمخانوس انه لا كريم refrain from steps that could further destabilize the region. The territorial integrity and unity of Syria must be preserved. Dear friends, we have to be watchful during this transition period. We are in communication with the groups to make sure that سنتايز بنزلو للغلو عبز قدايزي بتم كلهم حيلتات ابتي وشتي سوريا زواسو زلو كاب زغون يكون نقرات حماق نقرات كتنقو لغلو دمانة international community مالتيو الأولوية جزءتها وحدنتنا ناي سوريا كخبر كم زلو يزبل زلو ماني كخبره هاجر انت عارف ريسا الأولوية ناي تاجر ماني كخبره منيو ني دوباتا نصور كون على لو كلاغل زجراج أرب حتى زلون هاجرات تلو عيننا نبتكابي نا إسرائيل كلير فيجن على رأي لو واسودما نتي تريتور إسرائيل نشتي سلازونا مستعل مناتهم كعبيوا هذا كابت بلاني سلازي هذا كابتهم أب تارجت ناي إسرائيل كم ما ناي بنيامين نتنياهو زنبرة بشار الأسد نيرو قداف نيرو صدام حسين نيرو بزيوم هجراتياتهم انتهيوا ما هذا زم سلام تحرينا حيال وتدروا عقم زنبرة ميم تريوا مالهم كلتا عينة هجرات عربية مزلوا كلتا عينة هجرات إسلامية مزلوا بزماء كلاي مبرق زوباخن بالغلة حدو تقلال أمريكا أتياتو زلا السعودية كتبل تغليغا ملو وأمريكا بيز زلوا نا أمريكا دما زخون السكات كفترو زي كل مالتيو إمارات كتبلو تقولوا قطر كتبلو تقولوا كويت كتبلو تقولوا بحرين كتبلو تقولوا عمان كتبلو تقولوا زي ما قرازياتهم ملو أمريكا عبي وتهدروا بيز زلوا أمريكا تزوروا منقصات يمكن من الغلينا إن أمريكا كبدوا زخول يكون كلاتهم دم هجرات عرب نداد لهم سلازي نداد ندلكا وي أمريكا ملو كتاتو كاخد كلالوا
ድሌት ክትገብረካ ካብ ወፃኢ ኣንጻር ኣሜሪካ ተኮይንካ ድማ መንግስቲ ክፈርስ ኣለዎ ወይ እውን ከፍርስዎ ዘይክእሉ ተኮይኖም ድማ ብዕፅዋን ክባል ከም ዘይሰርሕ ክገብርዎ ኣለዎም I'm going to give you good examples ኣብዚ ጽቡቕ examples ክበኩም ክፍትኒ ብዛዕባ እዚ ክንዛረብ ከለና ልዑል ጥንቃቐ ካ ስለ ዘድልየ ኢና ንዛረብ ዘለና ንኣብነት سعوديا نداد اللوا أمريكا دما بزع بيز سالوا قطر كمو إمارات كمو قالوا دما كويت بحرين قالك تول العراق نداد نيروا صدام حسين ناتو وتهدروا عقب نيروا سراويت نيروا أسوارات نيروا قال قلنا أمريكا دما مساي سرح نيروا أما نقول أليموا نفكالك خيس لزدلي صدام حسين كبون قرار له تباهيلو تبنكيرو قدافي نداد اللوا وتهدروا عقب نيروا نفسه زغالي نفسه كلاخل زغل لولا والناس نبر حقري نيرو ስለዚ ነዳዲ ሃሊካ ናብ ካልእ ዓለም ንዶላር ቻሌንጅ ክትገብር ትኽእል ምዃንካ ምስ ፈለጡ ናይ ሰዳም ሁሴን ንዶላር ብኸመይ ቻሌንጅ ክገብሮ ፈቲኑ ነዳዲ ናቱ ብዩሮ ክሸጦ ጀሚሩ ሓጢኣት ናቱ ናይ ሰዳም ሁሴን ብዩሮ ክሸጦ ስለ ዝጀመረ ከምዚ ኢለ ተገይሩ ማለት እዩ ናይ ገዳፊ ድማ ናይ ኣፍሪካ ባንክ ክንገብር ናይ ኣፍሪካ ካረንሲ ክንገብር ዝብል ሓሳባት ከሰላስል ጀሚሩ ስለዚ ምስቲ ዝነበሮ ወርቂ ምስቲ ዝነበሮ ነዳዲ ምስቲ ዝነበሮ ዓቕሚ እዚ ሰብ እዚ ነቲ ሓሳብ ተደፊኢላ ዓብ ፀገም ክፈጥረልና እዩ ብዝብል ሃንደበት ሓደ ተቃዋሚ ኣልዒሎም ኔቶ ሙሉእ ብሙሉእ ብዝተሳተፈ መንገዲ ጥዋዕዋ ዓቢሎም ንገዳፊ ዛንታ ታሪክ ገይሮሞ ማለት እዩ ባሻር አልአሳድ ገለ ፀጋታት ኣሎ ወታደራዊ ዓቕሚ ኣለዎ ማዕድናት እውን ነይርዎ እዩ እሱ እውን ሓደ ካብቶም ሓያላት መንግስታት ስለ ዝኾነ ክህሊ ኣለዎ ተባሂሉ ተኣልዩ there's only one country left ኣብዚ ዞባ እዚ እቲ ፕላን ድማ ምናልባቶም ዘይትፈልጥዎ ክንደግመልኩም ኢና ኩሉ ግዜ this is the plan 9/11 About 10 days after 9/11, I went through the Pentagon and I saw Secretary Rumsfeld and Deputy Secretary Wolfowitz. I went downstairs just to say hello to some of the people on the joint staff who had used to work for me. And one of the generals called me and he said, "Sir, you got to come in. You got to come in and talk to me a second." I said, "Well, you're too busy." He said, "No." He says, "We've made the decision. We're going to war with Iraq." This was on or about the 20th of September. So I came back to see him a few weeks later. And by that time we were bombing in Afghanistan. I said, "Are we still going to war with Iraq?" And he said, "Oh, it's worse than that." He said, he reached over on his desk, he picked up a piece of paper and he said, I just got this down from upstairs, meaning the Secretary of Defense's office today. And he said, "This is a memo that describes how we're going to take out 7 countries in 5 years, starting with..." This is the plan. The plan is the video is the General Wesley ዝበሃል እዚ ተዛረባያ እታ ፕላን ድማ እንታይ ትብል ነይራ ልክዕ ሰፕተምበር 11 ዕለት 11 ወርሒ 9 2001 እቲ ትዊን ታወርስ ናይ ኒውዮርክ ኣሜሪካ ምስ ተሃረመ ድሕሪኡ ኣሜሪካ ድራማቲክ ፎሬን ፖሊሲ ክትገብር ከም ዝወሰነትን መጀመርያ ኣፍጋኒስታን ክሃርሙ ግን ንኢራቅ ክትረሙን ከም ዝተወሰነ ኬሚካላዊ ኣፅዋር ኣለዋ ተባሂሉ ብዙሕ ጎዝጓዝ ተገይሩሉ እቲ ዩኤን ኣይደገፈውን ግን ብሓፈሻ ኣሜሪካ ደፋፊያ መብዛሕትአን ሃገራት ወይ ምሳና ወይ ኣንጻርና ዝብል ጭሩሓ ብምጥቃም ሃገራት ኣብ ጎና ከም ዝኾና ስለምንታይ ግን ከምኡ ዝኸውን ዘሎ እንታይ እቲ ምክንያት ኢራቅ ምስቲ ኣብ 9/11 ዘጋጠመ ዘራኽብ ኣለዋ ዲልዎ ነው ጀስታ ወላ ሓንቲ ዘራኽብ ኩነታት ኢራናን ግን መንግስታት ከንዕኑ ድማ ወሲና ገለ ካብቶም ፕላን ድማ 7 ሃገራት የነይረን መን እንተን ሃገራት መን ተሪፋ ኣላ ስምዑ starting with Iraq and then Syria, Lebanon, Libya, Somalia, Sudan and finishing off Iran. I said, "Is it classified?" He said, "Yes, sir." I said, "Well, don't show it to me." And I saw him a year or so ago and I said, "You remember that?" He said, "Sir, I didn't show you that memo. I didn't show it to you." I'm sorry, what did you say his name was? سنتين نسمع زلنا بحفشة اتبلان شو عت هجرات حنت هجرت راي تريف الله زي من انت هجرات دقاقيبنا نسكن فلتان كم زلنا كاب أفريقيا السودان الصوماليان أبت بلان زنبرة مالتيو الصوماليا سلام تابت بلانيتيو مور يد ميتاز نبرة ياجن انت هاي تبلان هاي تردنا السودان إذا بلان زغوت صقلهم صبوا هجر نورمال هجر ينيرو and it worked السودان قدام رينا لنا أبنيهم تقيت كدما ليبيا سوريا العراق ليبانوس كل نزين هجرات حنت هجر تريف الله من يصغر إيران ترى تريف هذا so the plan هجو كله نبي إيراني تبلان ناتم كغيره يكون سادمنا حمشة عمتي لهم maybe ناي timing problem أقاتي مامله التبلان جن يسرح له important thing is أبكن أفتكز يوم كجبروي قبام نيرو maybe كن التزخفة التبلان ناتم يسرح ملاون هجر دحر هجر يود كعمل لاون بوناس مالوهم يمن كالاتهم بوناس تزود أقط كال هجر مالتي لذي التكونات انتهي كم زمسلنا نرزلنا تنكلت هاجر دما أفكرنا أفريقيا زلوا بمخانا دما
ልዑል ስጋት ሳልሰይተን የመን ወሲካ ኣብቲ ዞባት ጥራይ ሰለስተ ሃገር ፌል ገይረን ኣለዋ ኣሚን ክንደይ ግዜ ኢና ክንዛረበሉ እዚ ጉዳይ እዚ ሓደ መንግስቲ ተቐይሩ ሓደ ንጉስ ወዲቑ ሓደ መራሒ ወዲቑ ዳስና ደ ቢግ ዲል ጸገም የብሉን ባሻር አልአሳድ ክቕየር ይኽእል ክትኣልዮ ትኽእል ኢኻ እቲ ንሕና ንሪኦ ዘለና ዘሕዝን ክፋሉ ንብሎ ዘለና ግን እንታይ እዩ ገዳፊ ወዲቑ ሊብያ እንታይ ኮይና ኣላ ማንም ዝምልስ ሕቶ እዩ ገዳፊ ካብ ዝወድቕ ሃገር ካብ ዓመት ንዓመት ንድሕሪት እያ ትወድቕ ዘላ ትኸይዝ ኣላ ባሻር አልአሳድ እዚ ዑመር አልበሽር ጎረቤትና ካብ ዝወድቕ እንታይ ትኾን ኣላ ሱዳን ኣብ ግዜኡ ባን ከቢርና መናብሮ ከቢርና ነይሩ ቱ ዲስካሽን ሎሚ ኸ ተዓዲ ኣላ تا نسوس قال فلهم عدس بخميك مال سواي خلو درو كابو 5 عمل ندحري تمليسهم الله مغنياتو بزح تعتقد صناتهم ابريسهم حزبهم تسديدوا بمليونات زغصر ما مايت اشعاع زغصر دما تقتلون حدقا ودي يقونالو سلازي زنبرو ما بزبر عمر البشير كنت مالص تخلدو بيرفكت ما راح ينبر نس ما عاد قلتات نيرو شقر نيرو اوف كورس انت حتى السودان لو مدحشو ولا قدمي اب زمن عمر البشير اللي كانت حتى كايم فيري سيمبل انسر መንግስቲ ደይፈትዎ ነይሮም ክኾኑ ክልዮም ግን ደቆም የምህሩ ሕክምና ነይሮም ስራሕ ይወፍሩ ሂወቶም ይገብሩ ሓረስታይ ይሓርስ ነጋዳይ ይነግድ ነይሩ ፐርፌክት መንግስቲ ነበሮም ባ ጥዑይ ዝኾነ ሂወት ድማ ነይሮም ሎሚ ዘሎ ሱዳን ንፀላይ ካይትመነየሉን ኢኻ ሊብያ ምቾት ነይራ ነብኡ ስለ ዝሓለፍኩ ፖለቲካዊ ናፅነት ኣይነበሮምን ክመርፁ ይኩኑን እዮም ኣብ መራሕቲ ክኾኑ ይኩኑን ክትብል ትኽእል ኢኻ ኣብድሬት ክዛረብ ትኽእል ኢኻ ኣነ ግን ኳሊቲ ናይ ላይፍ ኣብ ሊብያ ዝረኸቦ ካልእ ነገር እዩ زورو مخاين توب كلاس نداد بتروحو بان بتروحو منابرو بتروحو معد قوما معد قف كت مهارت دليخا كسلت انت دليخا دقه خيت كاسكولارشيب كل بنات عينيرو تارجع مع مريك كخم عينت من قسلو دي كساب تبلي نيرو وعود حزب سلاز نبر معد سكاتا سلاز نبر قرافقا كله تكوز دوز قيل قال ملا كله سلشي وسلاز نبر اب حزبي تفكر نيرو اذا هاجر كم يجري مع بلا كم زنا بلا خلد ما حتى عبد لهم ما تهاجر اجلو من دادناتهم ابي شيء طلع يفلتني ابي اعطوا لي يفلتني تحقد ما كمايو ناي عراق نابنت صدام حسين كله معت غدا نيروم ግን بحفشا ጽቡቕ ህይወት ነይርዎ እቲ ነዳዲ ድሕሪ ኢራቅ መውዳቃ ሎሚ ኣብ ኣሜሪካ ይድሽየጥ እቲ ገንዘብ ኣብ ኣሜሪካ ኣብ ባንክታት ናይ ኣሜሪካ እዩ ዘሎ ካብቲ ባንክቲ ብባንኪ ኮኑ ትራንስፈር ዝገብርሎም ኢሎም ብሳምሱናይት ገይሮም ካሽ እዮም ዝቦም ነቶም መንግስታት በኋላ ዘራርባ ንብልሽውና ዝዕድም ስራሕ ማለት እዩ እቲ ገንዘብ ሒዞም ድማ ኣብ ብልሽውና ዝተቆማጠ ፖለቲከኛታት ኣለዎም ሓደ ይመፅእ ተኻሊ ኸይት ሓደ ይመፅእ ውፁልና ተብላ ይወፁን ስለዚ እቲ ሕንፍሽፍሽ ሓንሳብ ምስኣተውኻ ዘጋጥም ኩነታት ኢና ንርኢ ዘለና ምናልባት ናይ ሶማልያ ኩነታት እውን ክትሪእዎ ትኽእሉ ኢኹም ሶማልያ ስዕድ ባረ ከሎ ምናልባት ሓደ ሓያል መንግስቲ ነይርዎም ክኸውን ይኽእል እዩ ነይርዎም ብርግፅ ዘይፈትዎ ነይሮም ክኾኑ ይኽእሉ እዮም ለውጢ ይደልዩ ነይሮም ክኾኑ ይኽእሉ እዮም እቲ ትደልዮ ለውጢ ብኸመይ መንገዲ መፀካ ግን እቲ ዝዓበየ ትምህርቲ ኢና ንርኢ ዘለና ኣብ ሪል ታይም ድማ እዩ ዝሕዝን ትምህርቲ እዩ ግን ኢዝ ወት ኢት ኢዝ ፅቡቅ ጌርካ ክትቅበሎ ጥራይ ዘለካ ፅባሕ ንጎ እቲ ሃገር ከመይ ኢላ ከም ትወድቕካ ይረኣየካ especially Daesh and PKK, is not taking advantage of the situation. Turkey is committed to continue fight against terrorism. All minorities, non-Muslim, Christians, non-Arabs, Kurds, should be treated equally. Any possible chemical weapons inventory or related materials must be secure. The new governing body should be inclusive of all parties. Opposition groups should be united now. تركيا ኣብዚ ጉዳይ እዚ ብዙሕ ኢድ ከም ዘለዋ ዝነገር ዘሎ እዩ እቲ ዝብሎ ዘሎ ንኣብነት ስርዓትን ሕግን ስርዓትን ክህልሎ ኣገባብ ክህልሎ ኢሎም መን እቲ ቀዳማይ ስልጣን ሒዙ ዘሎ ኣብዚ እዋን እዚ ንዝብል ምናልባት ኣብዚኣ ሓንቲ ኩሉ ግዜ ክዝክርዋ ዘለኩም ስእሊ እውን ነይራትኒ እዚ ሕጂ መሓመድ ጀላኒ ተባሂሉ ዘሎ ናይቲ ሓላፊ ናይቲ ኤችቲኤስ ዝበሃል ዘሎ እዚ ትማሊ ናቱ መግለፂ ኤምባሲ ናይ ኣሜሪካ ኣብ ሱርያ ዘውፅኦ ዝነበረ ነዚ ቴሮሪስት ነዚ ግብረ ሽበራ ዝጠጠው ከነብሎ ክንክል ኣለና ነዚ ሰብ እዚ ዝሓዘ ወይ እውን ዝቐተለ 10 ሚልዮን ዶላር ክንቦይና ኢሎም ኤፍቢኣይ ናይ ኣሜሪካ ዝውጅውሉ ዝነበሩ እዩ ሎሚ ግን ከም ሓደ መልኣኽ ከም ሓደ ልዑል ንቅሓት ዘለዎ መራሒ ልዑል ኣገዳስነት ዘለዎ መራሒ ገይሮም ክዛረብሉ ክንሰምዕን ክንርኢ ንውዕል ኣለና እንታይ እዚ ካዘርእየካ ኢትስ ጀስት ኣባውት እቲ ቢዝነስ ክሳብ ዝሰርሐ እቲ ረብሓ ናይ ኣሜሪካ ክሳብ ዝሓለወ ፀገም የብሎምን እዚ እንታይ ኣጋጥም ኣሎ ሕጂ ንሱ ፍርቃትን ሰላምን ክብል ከሎ ናይ እስራኤል ፖስት ገይሮሞ ዝነበሩ እዩ ካልኦትን ፖስት ገይሮሞ ነይሮም ሰንትራል ባንክ ናይ ሱርያ እቲ ባንክ ተሰሪቁ ይበሃል ኣሎ ወርቅታት ኣብኡ ዝነበረ ኩሉ ካብ መኪና ሰሪቆም ከውፅዎ ዘርኢ ስእልታትን ቪድዮታትን ኣብ ሶሻል ሚድያ ይዘውር ኣሎ እዚ እንታይ ዘርእየካ እቲ ዘበን ውራውራ ነብስኻ ይትዕብራ ስለ ዝኾነ እቶም ዕጡቃት ጉጅለ ሓደ ብወገኑ ካብቲ ባንክታት ገለ ካብ ዝረኸብዎ ገለ መኪናሰርቕ ገለ ገብር ስለዚ ገለ ንሃገር ፖለቲካ ለውጢ ክትገብር ትፅዕር ተኻሊ ድማ ነቲ ናይ ሃገር ሃብቲ ጓሕጒሓ ንጅባኣ ክትወስደያ
ኣብ ሊብያ ዝረኣናዮ እንተሎ ልክዕ ከምኡ ወርቂ ናይቲ ሃገር ኣብ ኢራቅ ዝረኣናዮ ወርቂ ናይቲ ሃገር ከም ዝተሰርቀ ብዙሕ ካብኡ ድማ ንኣሜሪካ ከም ተወስደ ስእልታት ዝተዘርግሐሉ ኣብ ሶሻል ሚድያ ክትሪእዎ ትኽእሉ ኢኹም ኩሉ እዚ ንሪኦ ዘለና ድማ ሱርያውን ብዙሕ ወርቂ ህልይርዋ ክኸውን ይኽእል እዩ ኩሉ ሒዝዎ ክኸይድ ኣይክእልን ንሱ ስለዚ ተሪፉ ዘሎ ሒዙ እንተኸይዱ ማለት እዩ ብሓፈሻ እቲ ሃገር ናብ ባዶነት ገፃ ትምለሳላ እዚ ድማ እቲ ክውንነት ዝበሃል ዘሎ ናይ ራሽያ ዝበሎ ስምዑ ሕጂ Sorry for the Syrian people who became a subject of another geopolitical experiment. We are absolutely convinced of inadmissibility to use terrorists like Hayat Tahrir al-Sham to achieve geopolitical purposes, as it is being done now with the organization of this. ናይ ብሓቂ ንሓዝን ብህዝቢ ሱርያ ናይ ብሓቂ ንሓዝነሉ ኣካል ወይ እውን ኤክስፐሪመንት ናይ ጂኦፖለቲክስ ኤክስፐሪመንት ወይ እውን መፈተኒ ኮይኑ ዘሎ ምክንያቱ ጂኦፖለቲካዊ ረብሓ ቅድድም ናይ ዓበይቲ ሃገራት ንሃገራት የፍርስ ኣሎ ዝብል ቀፃሊ ቪድዮታትን ኩነታትን የርእየኩም ኣለኹ this is a sign already ንሪኦ ኣለና ዓበይቲ ሓይልታት ንረብሓታትን ንምውሓስ ኣሜሪካ ኣግሬሲቭሊ ትኸዶ ዘላ መንገዲ ሓንቲ ሃገር ዘይኮነስ ካብ ሓንቲ ሃገር ናብ ካልእ ሃገር ዝሰግር ዘሎ ኩነታት ኢና ንርኢ ዘለና ኣበይ ጠጠው ክብል እዩ እንታይ ክኸውን እዩ መፃኢ ናይዚ ሃገር እንታይ ክኸውን እዩ we don't know ግን ከም ንሪኦ ዘለና ጽቡቅ ክኸውን ከም ዘይኮነ እዩ ዘርኢ offensive from the Idlib de-escalation area but you know what we do in the world maybe the mentality is different the Americans for them I know them very well for them what is important how they are perceived and they always want to be perceived number one when they tell something everybody must say yes sir in our case it's not about being ብሓፈሻ ከም ንሪኦ ዘለና ራሽያ ምናልባት ኣብ ዩክሬን ድሓን ዝኾነ ፐርፎርማንስ ተገይራ ኣብ ካልእ ዓውድታት ግን እቲ ናታ ፅልዋ ቀሊል ብድሆ ይፅበየ ከም ዘየለና ንሪኦ ዘለና ተንስ ብጣዕሚ ብርቱዕ ዝኾነ ጂኦፖለቲካዊ ምንቅስቃስ ናይ ኣሜሪካ ድማ ትንፋስ ዘይህብ ምትእትታውን ሓይሊ ምዝርጋሕን ጭዋዳታት ምዝርጋሕን ኢና ንርኢ ዘለና ሓያላት ሃገራት ዘይኮና ድማ ግዳይ ናይዚ ጉዕዞ እዚ ክኾና ከም ዝኽእላ ኢና ንርኢ ስለዚ ሓደ ኩሉ ሰብ ከሰብለሉ ዘሎ this is the reality of today ሎሚ ንነብረሉ ዘለና ክውንነት ነዚ ይመስል ምናልባት ንግረ መንገዲ ኣብ ካልእ ግዜ ተመሊሰ ክብለኩም እየ ኣብዚ እውን ብሰፊሑ ክዛረበሉ ከሎ እስከ ናበይ There's an update. Thank you for having me again. As I mentioned yesterday, things are moving very quickly and fastly. Today is almost a national day for all the Syrian people. Syrian regime having collapsed and fallen in every city, from east to west, from north to and to south. A good chance. All are controlling 40% from Syria, in northeast Syria, and all the others are controlling Syria. SDF are controlling 40% from Syria, in northeast Syria, and all the other parts are controlled by the HTC and some radical, some radical forces alongside with. ስለዚ ብሓፈሻ እቲ ሃገር ካብቲ ቁፅፅር ናይቲ ረጂም ናይ በሻር አልኣሳድ ከም ዝወረደት እንተኾነ ዝተፈላለዩ ሓይልታት ዝተፈላለየ ቦታታት ይቆፃፀሩ ከም ዘለውን ብዙሕ ህዝቢ ኣካል ናይቲ ህዝቢ ማለት እዩ ሕጉስ ከም ዘሎ በዚ ለውጢ እዚ ንነዊሕ ዓመታት ኣብ ስልጣን ዝነበረ ረጂም ወይ ስርዓት የለ ስለ ዘሎ ሕጉስ ኣሎ ትሕቶ ድሕሪ እቲ ሓጎስ ናበይ ገፅካ ትኸይድ ዝብል ሕቶ እዩ መልሲ ዘይረኸበ ዘሎ ወይ ውልሲ ናበይ ክትከይድ ትኽእል ምናልባት ናብቲ ጉዳይ እቲ ከይኣተና ከለና ሓንቲ ነገር ክበኩም እየ ምናልባት ዛዕባ ሱርያ ናይ መወዳእታ ኣርእስቲ ክትከውን ትኽእል እያ እዚኣ Overwhelming attack on the main cities now, especially inside the capital Asmara. These attacks are mainly directed toward the military installations and the headquarters of the Ethiopian Navy and the Ethiopian First attack. እዚ ንሪኦ ዘለና ኣብ ሱርያ ዝካየድ ዝነበረ እዩ ኣብ ሱሳታት ብፍላይ ኣብ መጀመርያ ሱሳታት ቃልሲ ናይ ህዝቢ ኤርትራ ክጅምር ከሎ ሱርያ ዓብዪ ኣበርክቶ እዩ ነይርዋ ኣብቲ ስብራ ብረት ኣብ ምሃብ ድዩ ኦርጋናይዝ ኣብ ምግባር ድዩ ብፍላይ ድማ ድሕሪቲ ውድቀት ናይ ከማል ናስር ዝብል ናይ ግብፂ ዝነበረ ኩነታት ናይ ግብፂ መንግስቲ እቲ ናይ ሱርያ መንግስቲ ኣብቲ ሰውራ ናይ ኤርትራ ምህናፅ ብዙሕ ተራ ከም ዝነበሮን ብፍላይ ድማ ኣብቲ ናይ ተጋድሎ ሓርነት ኤርትራ ንሳቶም ብኡ ይድገፉ ከም ዝነበሩን ድሒሮም ግን አይዲዮሎጂካል ፕሮብለም እቲ ናይ እስላማዊ ዓይነት ኣቃውማ ዝደልዩ ሓይልታት
ድሌት ናይቲ መንግስቲ ናብ ኣይዲዮሎጂ ገጹ ክኸይድ ምስ ጀመረ ህዝባዊ ግንባር ንዑ ክቕበሎ ከም ዘይካለ እቲ ሰውራ ንነዊሕ ምስ ቀጸለ መን ከም ዝተዓወተ እዚ ንሪኦ ዘለና እዩ። ግን ኣብቲ ምብጋስ ሰውራ ናይ ኤርትራ መንግስቲ ናይ ሱርያ ዓብዪ ኣስተዋፅኦ እዩ ነይርዎ። ስለዚ ሓደ ነገር ድማ ክጅምር ከሎ እቲ ዝኸበደ ኣብቲ ምጅማር ኣስተዋፅኦ ነይርዎም እዩ። ድሓር እውን ዝገበርዎ እቲ ሰውራ ስለዚ እግሩ ስለ ዝተኸለ ተመክሮ ስለ ዝቐሰመ ንዕኦም ገዲፉ ወይ እውን ነቲ ኣይዲዮሎጂካል ፑሽ ናቶም ገዲፉ ናቲ መንገዲ ክገብር ክኢሉ ሃገር ከውፅእ ክኢሉ ብሓፈሻ ኩሉ ግዜ ክንዝክሮ ዘለና ሱርያ ሓደ ካብቲ ኣብቲ ምብጋስ ሰውራ ናይ ኤርትራ ዓብዪ ግደ ዝነበሮ ሃገር ምዃኑ ምግንዛብ ኣገዳስነት ኣለዎ። ሓንቲ ብቲያ ኢንተርቪው ዝተዛረባ ነይራ ክንሰግራ ዘይደለኹ ያስ ክስምዕዋ From Reuters, please. Enormous contribution. We welcome his efforts. Then we came together with Arab countries, Saudi Arabia, Qatar, Iraq, Egypt, and Jordan. We also we really appreciate the constructive approach established. መጀመሪያ ምስመን ከም ተራኸቡ ትገልጽ ኣላ። First, Astana countries, Turkey, Russia, Iran came together. ስለዚ ኢራን፣ ቱርኪ ከምኡ ድማ ራሻ ኣብ ዶሓ ተራኺበን ከም ዝነበራ እዩ ዝነግር ዘሎ። To discuss the developments. We really appreciate the constructive approaches of Russia and Iran. UN Special Envoy for Syria was also with us. He also made enormous contribution. We welcome his efforts. Then we came together with Arab countries, Saudi Arabia, Qatar, Iraq, Egypt, and Jordan. We also thank those brotherly countries for their constructive approaches. ከምኡ ድማ ካልኦት ሃገራት ኣብቲ ቦታ ዘለዋተን ዓረብ ሃገራት እውን ኣብቲ ዋዕላት ተሳቲፈን ስለዚ ነቲ ምዕባለሲ ይከታተልዎ ከም ዝነበሩን ብሓፈሻ ምርድዳእ ዘሎ ይመስል። ግን እንታይ ዓይነት ምርድዳእ እዩ ግዜ እናቐተልካ ነቲ ዕላማታት ክሳብ ዝረምዲ ቱርኪ ዕውቲ ኣብዚ ኩነታት እዚ እስራኤል ድማ ቀዳመይቲ ዕውቲ ካብዚ ኩነታት ምዃና እዩ ዝንገር ዘሎ። ስለዚ ኦል ኢን ኦል ጉዳይ ናይ ሱርያ እናቐፀለ ዝኸይድ እዩ። እንታይ ይመስል ናበይ ገፁ ይኸይድ እናርኣናዮ ኣብቲ ዘድሊ ግዜ ድማ ኣብዴት ክንበኩም ክንፍትን ኢና። ኩሉ ግዜ ክንዝክራ ዘለና ናይ ዶናልድ ትራምፕ ሓንቲ ነገር ፅንኢለ ክበኩም እየ ቢካዝ ዶናልድ ትራምፕ ኢዝ ስትሬት ፎርወርድ ዝዛረብ ሓደ ካብቶም ፖለቲከኛታት ስለ ዝኾነ ካብ ዶናልድ ትራምፕ ከይወፃና ዶናልድ ትራምፕ ለንቀነ ናይ ኤሮጳ መፅኡ ነይሩ። What happened? You were at that time president, the first time, and I remember the solidarity and your immediate reaction. So, welcome back again. Thank you. We are very happy to have you here. Thank you very much. Very great honor. And we had a great relationship as ዶናልድ ትራምፕ ናብ ኤሮጳ ናብ ፈረንሳ ብምክንያት ምኽፋት ናይታ ካቴድራል ኣብ 2019 ሓደጋ ናይ ምቅፃል ኣጋጢምዋ ዝነበረ ኖትርዳም ካቴድራል ዝበሃል ንሱ ዳግማ ይኽፈት ስለ ዝነበረ ብዙሓት ፖለቲከኛታት ናይ ዓለም ዓበይቲ ፀለውቲ ናይ ዓለም ኣብቲ ዋዕላ ኣብዚ ምኽፋት ናይዚ ቤተክርስትያን ወይ ናይዚ ካቴድራል ኣብኡ መፅኦም ስለ ዝነበሩ ዶናልድ ትራምፕ ድማ ከም ዕዱም ኣብኡ መፅኡ ነይሩ። እቲ ስፖትላይት ወይ እውን ዝዓበየ ጠመተ ፎከስ እውን ናብ ዶናልድ ትራምፕ ዘተኮረ እዩ ነይሩ። ምስ ፕሬዚደንት ናይ ፈረንሳ ኢማኑኤል ማክሮን ንባዕሉ መንግስቱ ኣብ ቅልብላው ዝርከብ ከም ዝተራኸቡ እዩ ዘርኢ ኣብቲ ኩነታት እውን ብሓደ ከም ዌልካም ከም ዝበሎ ልክዕ ከምዚ ፀሚኦም ዝፅበይዎ ዝነበሩ እዩ። defense and offense too. And it certainly seems like the world is going a little crazy right now, and we'll be talking about that. Thank you very much for being here. Merci beaucoup. ዓለምና ኣብዚ እዋን እዚ ኣብ ዝሓለፈ ምሕደራናተይ ምስ ማክሮን ብዙሕ ፅቡቕ ስራሓት ከም ሰራሕና ኣብ ኩሉ ዓውዲ ኣብ ዲፈንስ ሆነ ኣብ ፈንስ ኣብ ኩሉ ብሓደ ሰሪሕና ኢና። ኣብዚ እዋን እዚ ዓለምና ኣብ ፅሉል ኣካይዳ ትኸይድ ዘላ ብዛዕባ እውን ክንዘራረብ ኢና። ብሓፈሻ ግን ንኤሮጳ ኮንፊደንስ ከውህብ ዝኽእል ንእሽተይ ተስፋ ናይ ኮንፊደንስ ዘውህቦም ኩነታት ርኢና ኣለና። ግን ብተደጋጋሚ ንሪኦ ዘለና ዶናልድ ትራምፕ ባላንሲንግ አክት ዝገብር ዘሎ መርመር ገጽ ናቱ ክቅይር ዝኽእል ኣይመስልን እዩ ዘሎ። Thank you very much for being here. Merci beaucoup. Elysee Palace having a one-on-one, talking about the fact that they have a good friendship and they met previously and they hope to continue with that. Earlier, just moments earlier actually, we saw Donald Trump arriving at the Elysee Palace. The red carpet was out, the Christmas tree is of course out, and there was a guard of honour. President-elect Trump's first major appearance on the world stage since being elected.
كم نريد زلنا دونالد ترامب نمحقواس كل نجار كبر كم زلوين عن رزلنا دونالد ترامب تدي تحقوسو ويون صبون تدي تقبل كايو كما تأكاز غل شجرات أوروبيان صبوق يرتردي وام سلزلو كل زكالون بكا كي منصف يركا اوف كتب لك كانت مساخا زلو زخوني هون قد محجي لا قصلو يسحقلو قال كم زنبري زنقرر تقدمي محدراناتو ابزي وان زغن نو كانتري كان ميك ذا ميستيك زخونت هاجر كم عينت جيجا غيرا بدونالد ترامب كتورازن كتساقن تخل هاجر كم زي لاين اندر زلنا سلازي the situation is very tense دونالد ترامب سقمتاتناتو وسانتاتناتو انتاي كمسل كم زغل هاجرات بتنقاقه ين زخرا زلا بفلاي دما هاجرات اوروبا because any جيجا ناي جيجا مكس ازخونه زغبرو كفلوم زخل واغا قليل كون سلازيكل زي ازن ريو زلنا حدا كابت معبالي دونالد ترامب انتاي عينت سقمتك وسط عينت وسانك وسط خون عينت تبغسوتات كوسد خون اوروبا زملكت ب تسميت زغبرو زلو مراحل سلو زخونه ابزوان زي درو تمريت وزلو حلفتريو مالوغن زلو معبالتات ابغم متاو قدامي مرحنا يوكرين وناو مسينيرو ስለዚህ መራሕና ዩክሬን ዝደልዮ ዘሎ ደገፍ ናይቲ ኩናት ናብቲ ኩናት ዘለዎ ኣበርክቶ ብዙሕ ክኸውን ከም ዘሎ ወይ እውን ነቲ ከም ጆ ባይደን ዝገብሮ ዘሎ ዶናልድ ትራምፕ ድማ ሓገዛቱ ክቕፅል እዮም ዝደልዩ ዘለዉ ከምኡ ንክገብር እዮም ዝልምንዎ ዘለዉ ማክሮን ቀዳመይቲ ሕቶን ልመናናቱን ንሳያ ክትከውን ዶናልድ ትራምፕ ግን እንታይ ክብል ይኽእል ይኸውን ኣገዳሲ እዩ ናይ ዶናልድ ትራምፕ ኣብ ኤሮጳ ምምፃእ ክንርኢ ፀኒሕና ምናልባት እቲ ነውፅ ናይ ጂኦፖለቲካ ዘሎ ግን ገለገለ ሰባት ፅቡቅ ገይሩ ዘይተረዳና ኣሎ ኣብ ኤሮጳ ዘጋጥም ዘሎ ነውፅ እውን ራዮ እቲ ነውፂ ቀፃልና ስለ ዘለዎ Romania has been the victim of a globalist cabal coup, as you probably heard earlier in the weekend. Carlin Georgescu was standing to be the president of Romania. I'm supporting him along with a lot of other people who are freedom fighters, social conservatives, traditionalists, and people who want peace and who want an end to the ካብ ኤሮጳ ከይወፃና ድማ ተመሳሳሊ ወታደራዊ ነውፂ ዘለዎ ዘይኮነ ግን ኣዛራባ ርእሲ ኮይኑ ዘሎ ኣብ ሩሜንያ ዝበሃል ምርጫ ዝካየድ ዝነበረ ሩሜንያ ትበሃል ሃገር ኤሮጳ እያ ሃንደበት ሓደ ፖለቲከኛ ክዕወት ምስ ጀመረ በቤት ፍርዲ ምትእትታዊ ናይ ወፃኢ ሓይልታት ነይሮም ኢሎም ነቲ ምርጫ ደው ከም ዝብል ከም ዝገበርዎ እዚ ድማ ብብዙሓት ወገናት ርኡይ ዝኾነ ዕልዋ መንግስቲ ከም ዝግበር ዘሎ ኣብቲ ሃገር እዩ ዝንገር ዘሎ እዚ ኣብ ሩሜንያ እዩ መራሒ ናይቲ ሃገር ክዛረብ ከሎ ስምዕዎ Romanian state has taken democracy and trampled it. The decision of the Constitutional Court represents more than just a legal controversy. It is, in fact, an officially sanctioned coup. The rule of law is in an induced the principles of democracy. Our democracy is under attack. This is the moment to show. So, كم تريد اللهم زبراحي نبحكي ديمقراطي أبزي التيم عربا وعالم بفلاي أمريكا زيت دليل مريجا ديمقراطي دليتاتهم نخرجبو عدل سلة فترة لهم دايمبر بت ديمقراطي أمريكا ربحاناتا زودل ويون سكاد دفتر بوليتيكا كمت انتريوم نبحكي نتو ديمقراطي كتحسوا تسقم كم زي بلا من عند رجالنا ስለዚህ ግብረ ሽበራ ንዝነበረ ከም መላኽ ጌርካ ከተቕርቦ ዲሞክራሲ ንዝነበረ እቲ ዲሞክራሲ ክትግምትን ብሓፈሻ ናይ ብሓቂ እቲ ዲሞክራሲያዊ ኣካይዳ ዝበሃል ዘሎ ንኩሉ ንኣዳም ግረሞ ምዕባለይ ናርኢና ዘለና እዚ ከዓ እቲ ዘሎ ረስኒ ናይቲ ጂኦፖለቲክስ ናበይ ይኸይድ ከም ዘሎ ኣብ ጆርጅያ ትበሃል ሃገር እቲ ምርጫ ንሶም ዝደልይዎ ስለዘይተመርፀ ክሳብ ሕጂ ሕንፍሽሽ ኣብቲ ከውደናታት ይኸይድ ኣለዉ ኣብ ሞልዶቫ ዝበሃል ሃገር እውን ከምኡ ዳርጋ ንስክላ ንኤሮጳ ነቲ ናይ ኣሜሪካ ኣጀንዳ ዘገልግል ስለ ዝተመረፀ ኣብ መንጎ እቲ ሃገር ዘይርግኡነት ተፈጢሩ ኣሎ ኩሉ እዚ ድማ ኣብ ዩክሬን ኣብ 2014 ዘጋጠመ ኩነታት ኣብ ካልኦት ሃገራት ማኒፌስት ክኸውን ንሪኦ ኣለና ኣብ ሃገራት ኤሮጳ እንታይ ዘርኢ እቲ የማናይ ክንፊ ዝበሃል ሓይሊ የማናይ ክንፊ ናይ ዝኾነት ይኹን ሃገር ንኣሜሪካ ስጋት እናፈጠረላ ይመፅእ ኣሎ ስለምንታይ እቲ የማናይ ክንፊ እንታይ ዝደሊ ዘሎ ምፍላጥ የድሊ ልኡላውነት ናይ ሃገሩ ይደሊ ኣሎ ኤሮጳ ሓደጋ የጋጥማ ከም ዘሎ ነዚ ድማ ክንምክቶ ኣለና ካልእ መንገዲ ክንደሊ ኣለና ካልእ ጥበብ ክመሃዝ ክኽእል ኣለዎ ስለዝብሉ ክብሉ ጀሚሮም ስለ ዘለዉ እዚ ዘረባ እዚ ድማ ንኣሜሪካ ዝዓበየ ስጋት እዩ ስለዚ እቶም ፖለቲከኛታት ከምዚ ዝኸዱ ዘለዉ ብኸመይ መንገዲ ተዓፅዎም ነቲ ሚድያ ሓንቲ ቲክቶክ እያ ተሪፋቶም ዘለና ኣሜሪካ ዘይቋፀርዋ ኢቨን እቲ ሶም ዝቋፀርዎ ይፀገም ኮይንዎም ዘሎ ኣብ ኤክስ ዝረብ ዘሎ ኣብ ካልእ ወላ ዩቱባት ዝረብ ዘሎ ዳርጋ እቲ የማናይ ክንፊ መንገዲ ይረክብ ኣሎ ንክምዕብል ስለዚ ኣብዚ እዋን እዚ ድማ እቲ ዲሞክራሲ ዝበሃል ኣሜሪካ ትደልዮ ዝነበረት ንዓዓ ንረብሓ ስለዘይከይድ ዘሎ ኣብ ደቡብ ኮርያ ከምኡ ዕልዋ መንግስቲ ሓውሲ ተፈቲኑ ነይሩ
ማርሻል ሎው ከታታቱ አጋጣሚ እቲ ህዝብን መንግስትን እቲ ባይቶን ተጓይዩ ካብ ኣድሒንዎም እቲ ከምኡ ዝፈተነ ድማ በአሜሪካ ዝድረኽ ፖለቲከኛ ምዃኑ ዝነገር አገይ ተደጋጋሚ know that the destiny and rights of the Romanian nation are in our hands. Moscow won the first round of Romanian presidential elections, and he was leading also in the opinion polls ahead of Sunday's runoff, and predictions showing that he would get 57%. However, judges of Romanian Constitutional Court made the decision after meeting urgently on Friday in context of receiving a large ሬደለና እቲ ንሱ እቲ ጆርጆስኮ ዝበሃል እሱ 57.8 ኣብቲ ፕሬዚደንሻል ኤሌክሽን ራን ኦፍ ከም ዝነበረን ዝያዳ ኣብቲ ዝቕፅል ዝነበረ እውን ንክዕወት ተኽእሎ ከም ዝነበሮን እዩ ዝንገር ኣብ መንጎ ግን ኢንተርፊረንስ ቀልጢፍና ምትትታው ክንገብር ኣለና ብምባል ዘድሊ ስጉምቲ ክግበር ኣሎ ተባሂሉ ነቲ ምርጫ ደው ኣቢሎ እሞ ንዘይተወሰነ ግዜ ክቕፅል እዩ ኣብ ዝኾነ ግዜ ድማ ኢዶም ክእትዉ ከም ዝኽእሉ ኣብ ዝኾነ ግዜ ንሳቶም ሬድ ኣብ ዝኾኑሉ እቲ ጉዳይ ተመሊሱ ስራሕ ክጅምር ከም ዝኾነ ዝገልጽ ሓበሬታ ወፂኡ ኣሎ እዚ ሶማች ኣባት ኤሮፓ ናብቲ ቀጻል ኣብዚ ፕላን እዚ ዘተኣታትዎ ዘለኹ ንኸይድ Amid crippling sanctions, Russia's financial strategy is taking a bold new turn. Vladimir Putin, who was once a vocal Bitcoin skeptic, now calls it unstoppable. His shift comes as Russia embraces crypto-friendly reforms, recognizing digital assets as property that cannot be seized. Putin's optimism for Bitcoin comes as it crossed the $100,000 mark after Donald Trump. እንታይና ንሰምዕ ዘለና ቭላድሚር ፑቲን ነዚ ቢትኮይን ዝበሃል መጀመርያ ኣይኣምኖን ነይሩ ክእግደውን ፈቲኑ እዩ ራሻ ማለት እዩ ኩሉ እቲ ማይኒንግ ገለመለ ክዕፆ ከም ዘሎ ዓፂዎ ነይሩ እዩ ሕጂ ግን ደጊሞም ከሰኻኸሉ ምስ ጀመሩ ካልእ ኩሉ መንገዲ ነቲ ካብ ዶላርን ናይ ኣሜሪካ ፅልዋን ወፃኢ ዝኾነ ይኹን ካልእ መንገዲ ክሰርሓሎም ከም ዘይክእል ይርድኦም ኣሎ ንግዚኡ ክንቀሳቐሱ ይኽእሉ ግን ኣሜሪካ ብዝተፈላለየ መንገዲ እናመፀት ነቲ ኣፍ ደጌታ ተዓፅወላ እዚ ነዚ ቢትኮይን ዝበሃል ሓደ ንሶም ክቋፀርዎ ዘይክእሉ ንሱ ብምባል ብኣፉ ክዛረብ ሰሚዕና ነርና ብዝሓለፈ ሕጂ ድማ ፖሊሲ ንዑ ነቲ ቢትኮይን ነቲ ክሪፕቶ ከም ፖሊሲ ደረጃ ብመንግስቲ ደረጃ ክጥቀምሉ ምክንያቱ ኣብ ዘመነ እገዳ ሓደ ከትሕነካ ዝኽእል መንገዲ እንተሎ ንሱ ዝብል እምነት ከም ዘለዎ ኢና ንርኢ ዘለና ንቐፅል እስከ ወሬ ዘ Crypto advocate Paul Atkins to lead the Security and Exchange Commission. Here's our final report with more. Bitcoin's remarkable rise beyond the $100,000 milestone has captured global fascination. This once-a-lifetime bold mark is being linked to significant geopolitical shifts, as well as powerful endorsements, notably including Russian President Vladimir Putin's thrilling pro-crypto comments. In a remarkable turnaround, President Vladimir Putin, who was once a skeptic of Bitcoin and even termed it risky and something used for crime, has now declared it unstoppable. Speaking at a Moscow investment forum, ሓንቲ ነገር ኣብዚ ክርዳኣና ዘለዎ ኣነ ንኩሉ ሰብ ክነግሮ ዝደሊ recognized as property in Russia. Transactions are exempt from value-added tax, and crypto earnings are taxed at a capped rate of 15%. Right was it? Kam gale baka I don't know gale connections ዘለኩም ኣብ ኤርትራ ምስቶም መርሕነት ናይ ኤርትራ ነዛ ከፋል እዚኣ ኣብፅሕዋ ምናልባት ካብዚ ትከታተሉ ዘለኹም ኣቦታትኩም ኣብቲ ስልጣን ናይ ፋይናንስ ክህሉ ይኽእሉ ወይ ገለ ትፈልጥዎም ተለኩም ፕሊዝ ፓስ ኢት they have to think about this I mean ይገብርዎ ይኾኑ እዮም ኣነ ይፈልጡን እየ ስለ ዘይፈለጥኩ እየ ዛረበኩም ዘለኹ this thing needs a good consideration ፅቡቕ ዝኾነ ኣቓልቦ ክግበረሉ ዘለዎ እዩ ብዛዕባ ናይ ክሪፕቶ as a sector ከም ኤርትራ ዝኣመሰለ ድማ ብብዙሕ እፅዋን ክባን ትሳቐ ዘላ እዚ ጉዳይ እዚ ኣቓልቦ ዝግብኦን ዘድሊ ስጉምቲ ክወሰደሉ ዝግብኦን እዩ ስለዚ ራሽያ ሓድሽ ፖሊሳት ታታትያቶ ዘላ ክሪፕቶ ከረንሲስ ሬኮግናይዝድ ኣስ ፕሮፐርቲ ስለዚ ክሪፕቶ ከረንሲ ቢትኮይን ዲካል ኮይን ዝተለካ ኮይኑ ከም ፕሮፐርቲ ገይሮም ኣለዉ እዚ ከዓ ከም ገዛ ድዩ ከም ወርቂ ድዩ ከም መኪና ድዩ ከምኡ ጌርካ ካልኣይ ትራንዛክሽንስ are exempt from VAT በቲ ናይ ክሪፕቶ ትገብረ ድማ ቫልዩ ኣድድ ታክስስ የብልካን ማለት እዩ ተወሳኺ ክሪፕቶ ኤርኒንግስ ብክሪፕቶ ትረክቦ ድማ 15% ታክስ ጥራይ ክህልዎ ዝኽእል ይብሉ ኣለዉ እዚ ኦልሬዲ ፌቨረብል ግራውንድ እዮም ዝፈጥሩ ዘለዉ እዚ ከዓ እቲ መንግስቲ ስትራቴጂክሊ ንራሽያ ኣብቲ ናይ ክሪፕቶ ዓውዲ ፖዚሽን ክገብራ ይፍትን ኣለዉ ሃገራት ነዚ ስጉምቲ እዚ እንተወሲደናሉ ሎሚ እንተወሲዶሞ ፅባሕ ንጎ ኣበይ ክበፅሕ ከም ዝኽእል ንፈልጥ ኣብ ዝሓለፈ እውን ገይረልኩም ነይረ ተን ዓበይቲ ክሪፕቶ ዝውንና ብሃገራት ደረጃ ክንርኢ ከለና ናይ ቢትኮይን ኣሜሪካን ቻይናን መንግስቲ ኣሜሪካን መንግስቲ ቻይናን መንግስቲ ናይ ኣሜሪካ 198,000 ቢትኮይን ክህልዎ ከሎ ቻይና ድማ 194,000 ኣለዎ እዚ ክንብል ከለና ብካልእ ምግምጣል እቲ ሳቶሺ ናካሞቶ መን ምዃኑ ኣይፍለጥን እዩ ሳቶሺ ናካሞቶ ንክሪፕቶ ንቢትኮይን ዝመሰረተ ሰብ እዩ
شو يفلتني نسو حدا مليون كل وغلو إذا حدا مليون ما يبقى أمريكا indirectly access كل واي خلقه we don't know and nobody knows وانو يفلتني نجارزي كم دما ETFs بعد زلوا دما زي بعد بلاك روك لا تيوم زلوا دما قدامي درجة حزة مالو ETFs قدامي درجة أنا بيتكوين كون كله قدامنا خلالو كن من تاي المين ستريت بعد وول ستريت نباتي كم زلوا سلزي نشتي كفال كتحس كتكلال لك أنت بيتكوين دحرس كذا is gonna be a very good thing for you for your family لما تعيدك خدمة كبرما ولا زيرو حدا بيتكوين دحرس كون is gonna be a good thing بتعبد ما كتالي تري ولهم تماتيهم زلهم تم زياتهم دما بوحس من قدي بوحدو كتجمر وقت كل لكم my recommendation all the time نيشتي تبقصو بوحس من قدي كتوزدوا لكم بهلايا نعون تغير كادما عقل غير كاتا تسبيغا أبوشت أسرت حمشت عمد كاب زيرو ويون كاب هذا سنتيم نمنيتش كديب زغالة أبز مس عسرت عمد نابي كديب كم زغل نمجمعته جينيوس مخانا يدلي كاني تي adoption rate وين تتكاملت ناتو نابز هيك خيط كله use it أنا بيتكوين وناني and I'm very proud of it ساعتكم دما نتعدل كتكامل لكم مع عمل زبالكم سامعكم زجبركم وسيد رأيكم مالهم بحج دما نبزل على درجة كعبي وسلز بهالزلو take the opportunity and I'm always gonna preach نزنا جرزك نقولكم أنا سعيد اللي أنا تركون دما feel free أنا قل من سير ترى نزق دايزي أتقرون تزهبو كندي دس مبلني كندي زين جيركم لونا that would be my wish I wish نزق دايزي أتقرأ يبغى متصرحلو that would be really awesome. To securities. Putin linked the rise of cryptocurrencies to global demands for efficiency. He praised their ability to lower costs and improve reliability. Because they are new technologies, and no matter what happens to the dollar, these tools will develop one way or the other because everyone will strive to reduce costs and increase reliability. دحر بوتين حدا كمانا هجر نيرترا بايديولوجيكال دمساسلا كم دما اقرا وريدو وزلو منغسي ادوبتي غبرنتلو ايرترا دما I think نعو قريحة سكم تكتوسط زبالة خويني يسمعني ناتي مودتا recommendation يوجن عنتي إذا حبريتا زيادة رأي نفسه كم تزغل كينو قبل زغل يلن حجي ناب زبانا كن كيدنا وداينا سوريا مفراس كن رينتا هنا كابزغ أنا بيك قتليو بيتكوين باي ذا واي أب كباب 100 شح شنكولل تبلا الله شنكولل مبالاد ما كل جزء انتايو جامب ناخد جبر عدليو تحت 100 شح كويناش كندي شنكولل جيرا 9 ور 9 8 9 6 9 5 كتن ثانيها 230 كده كومي كل جزء شنكولل قبل تسونيو then the big jump شعيد ماتس but anyway do your own studies نات كذا أكل مزنات جيركا تدلسكم تكتوسط خل أجينا بزبانا سجرينا مجمريا اسكبت يعني جمر እና እንደዚሁም ደግሞ እንደ አንድ ሶማሌ ማህበረሰብ እንደ አንድ ኢትዮጵያዊ ምሁር የፋኖን ትግል እንዴት ያውታል? እንደው ውጤታማ ይሆናል ወይስ ችግር ይገጥመዋል ብለው ያስባሉ? በተለይም የፋኖን ትግል ከአማራ ውጭ ያለው ማህበረሰብስ እንዴት እያየው ነው ያለው? አብዘጂ አገዳስነት በካውን ዝኽል ፋኖ ነዚ ጉዳይና ኣብ ሱርያ ዘጋጥም ዘሎ ብኸመየን ብብወሎ I'm sure نعطاتهم تسفاز مخانو زو كنتات زي أبقى سلسلة زلو من البات أمريكا تشيز نت جيم تغيراته ربحنا نبعاتهم كمان تغليو مس أمريكا هنصرحنا غلينا نا أمريكا هنربحنا غلينا معناته نا أمريكا دقف كل يوم بغلط ما نعبك غير ويم زي ولا مناتي ولا نا أمريكا دي وين أجرا دقف كل يوم organize إنه خونات ليست معناته إذا بسوريا نريز لنا كنتات نوي حمتات يوم تقاليسهم تسفاوريت أم زنا بريم كنا بلغلينا دعار أمريكا دي كانت حالتات أورجانيز بس جبروهم متقعتيو بحفشة أبي أحمد أبزو كنا تعتزي إنتايك جبريو بتم فانوز بحلوه إنتايك جبريو خلو زيادة أبتت إنتنا هنرينا مجمع ياجن أزوج دايزي إسك بهذا ليك ناي إثيوبيا كزرب كله بمجمع درجة فانو يا مرا درجة النبرة فانو عندهم عندكوا قام يدرجوا ترسرانوش ناتشو ለምንድን ነው ኤርትራኖች እንዲቋቋም ያደረጉት? ፋኖ ወያኔ ጦርነት በጣም ጥሩ ይሄ በደንብ መታወቅ አለበት። ፋኖን አስተምሮ አስታቆ እዚህ ላይ ነው ፖይንቱ ብዙ ሰዎች የሚያውቁት። ዛሬ የፋኖ መብዛትና ምናምን ሳይሆን የፋኖ زين فانو قالسي بخمي تريو كم حدا إثيوبياوي أنا إثيوبيا ناي أمحرا قالسي بخمي تتمتمز ولا مجمريا تحكم رداء كلي كايلو تحكم ما فانو زعجد له درجة نخبت سحبت مجمريا من قصير ترى عبد القف كم زكبرلو زي الشوك تقبريا
ስርዓት ናይ ኣቢ ፕሮፓጋንዲስት ናቱ ዝብልዎ ዘረባ ስለ ዝኾነ እዩ እቲ ምክንያት ግን ስምዕዎ እቲ ምክንያት ተረዲካ ጥራዩ እቲ ኩነታት ቁንጭል ኣቢልካ ተወሲድካ ነዛ ቀዳመይቲ ክፋል ጥራይ ቁንጭል ኣቢሎም ሸር ክገብሮ ከም ዝኽእሉ ርዱ እዩ እቲ ዘረባ ግን ካብ ምንታይ ዝተበገሰ እዩ አመራሮቹም በዚህ ኢንተርቪው ብታረጋቸው ይሻላል ያኔ ወያኔ ጦርነት ሲከፍት የነበረው አላያንስ ኤርትራና ዶክተር አብይ መንግስትም ዶክተር አብይ ጦርም አልነበረው ምንም አልነበረው ወያኔ ቢፈልግ ኖሮ አላያንስ ባይኖረው ከኤርትራኖች ጋር ዶክተር አብይ ድሮ ተገልብጦ ነበር ወያኔ ተመልሶ ስልጣኑን በያዘ ነበር ስለዚህ የነበረው አላያንስ እኔ ሬክታንጉላር አላያንስ ለዋለው አንደኛው ኤርትራ ሁለተኛው ዶክተር አብይ መንግስት ለኤርትራኖች ደግሞ አማራ በዚህ ዩናይትድ ፍሮንት መግባት አለበት ብሎክ አነጋገሩት የመጀመሪያ ፋኖ ታጋዮች የታጠቁት ያስተማሯቸው መሳሪያ የሰጧቸው ኤርትራኖች ናቸው አብይ ስንታይ ዝብል ዘሎ እቲ ኩነታት ድማ ጽቡቅ ጌርካ ንምርዱ ምናልባት ነቶም መጀመርያ ነቲ ቃልሲ ዝጀመሩ ክተምፂኻ ተዘራርቦም ትኽእል ኢኻ ይብሎ ኣሎ እቲ ጉዳይ ናይ ተጋሩ እቲ ናይ ህወሓት ሓይሊ ኣብ ልዕሊ ዓቢ መጥቃዕቲ ምስ ኣወጀ ወይ እውን ከጥቀም ምስ ሓሰበ ወይ መጥቃዕቲ ምስ ጀመረ ዓቢ ዝኾነ ይኹን ሰራዊት ኣይነበሮን ኢሉ ምክንያቱ እቲ ዝሓየለ ሰራዊት ሰሜን እዝ ዝበሃል ዝነበረ ስለ ዝፈረሰ ኣፅዋራቱን ገለመለን ፋሕፍሕ ስለ ዝበለ እቶም ናይ ወያነ ሓይልታት ናይ ህወሓት ሓይልታት አዲስ አበባ ንኽመልሱ ክኽልክሎም ዝኽእል ሓይሊ ኣብ ማይ ነበረን ነዚ ክኽልክሎ ዝኻለ ናይ ኣቢ ምስ ኤርትራ ዝነበሮ ኣላያንስ ወይ እውን ልፍንቲ ወይ እውን ሓድነት ከምኡ ድማ ምስ ካልኦት ምስ ናይ ፋኖ እዚ ፋኖ ዝበሃል ድማ መንግስቲ ኤርትራ ኣብቲ ቃልሲ ሓደ ግንባር ክሕዝ ዝኽእል እቲ ናይ ኣምሓራ ኤሊት ምዃኑ እቲ ፋኖ ዝበሃል ሓደ ግንባር ክሕዝ ከም ዘለዎ ጉዳይ ናይቲ ናቱ ቃልሲ እውን ስለ ዘለዎ በቲ ኮይኑ በቲ መንግስቲ ኤርትራ ነቶም ፋኖ ዝበሃል መጀመርያ ኣብቲ ውግእቲ ንኽሳተፉ ዓሊሙ መደብ ሂቡ ናብቲ ኣንጻር ህወሓት ንኽዋግኡ ዝገበሮም ንሱ እዩ ነይሩ ዝብል ዘሎ እዚ ከዓ ኣብ ሰፊሕ ዝነበረ ኩናት ስለ ዝነበረ እቶም ፋኖ እውን ኣገዳሲ ግደ ከም ዝነበሮም ኣብይ ኣሕመድ ኣብ ዝተፈላለየ መርገፂ እዋን ተዛሪቡ እዩ ባይ ደ ወይ መንግስቲ ኤርትራ ሰልጢኖም ክትብል ትኽእል ኢኻ ግን ዝያዳ ዘዕጠቆምን ኣፅዋሮም ዝህቦም ዝነበረን ኣብይ ኣሕመድ ምዃኑ ባዕሉ ኣፍ ልቡና ነፍሐ ከም ፋኖ ጅግና የለን ነዚ ሃገር ሒዝዋ ዘሎ ንሱ እናበለ ዝውድሶም ዝነበረ ስለዚ ኣብቲ ጉዳይቲ ኣብይ ኣሕመድ ዓብ ተሳትፎ ከም ዝነበረ ኮንቪንስ አድርጎ ፋኖ እንደዛ ነው የመጣው ከዛ በፊት አልነበረም ፋኖ ይሄ ነው የፋኖ ታሪክ ኤርትራኖች ለምንድን ነው በተናጠል ለአማራ ፋኖች መሳሪያ መስጠት የፈለጉት? በተናጠል አይደለም ዩናይትድ ፍሮንት ነው that it is ዩናይትድ ፍሮንት ወያኔን ለማቆም ነው ወያኔ ኤክስፓንሽኑን ለማቆም ነው እነሱ በላይ ፋኖ በዚህ በመሃል እና ዶክተር አብይ ፋኖ ከዛ በፊት እኮ አልነበረም የታጠቀ ኃይል አይደለም ፋኖ ልክ ነው ፋኖን የፈጠረው ያስታጠቀው የመሳሪያውን አይነት ስሙን ምኑን ሊስቱን እኮ ለአብይ ሰጥቶታል አብይ አልፈለገም ነበር አብይ ነው አብይን ኮንቪንስ ያደረጉት ኤርትራኖች ናቸው ብሓፈሻ እቲ ፕላን ኣብይ ኣይደልን ነይሩ ንኣብይ ዝእመንዎ ኤርትራ ምዃኖምን እቲ ኤርትራ ድማ ዕላማናታ ዩናይትድ ፍሮንት ንምግባር ነቲ ብኣምሓራ እንድሕሪ እቲ ናይ ፋኖ እንተዘይሃልዩ እቲ ናይ ህወሓት ሓይሊ ብቐጥታ በቲ ናይ ኣምሓራ ቦታታት እንድሕሪ ሓሊፉ ምስ ግብፂ ይኹን ምስ ካልኦት ልፍንቲ ብምቋም ምስቲ ኣሜሪካ ትድግፎ ዝነበረት ነቲ ኩናት ከኽብዶ ከም ዝኽእል ካልኩሌሽን ናቶም ስትራቴጂካዊ ካልኩሌሽን ክነብሮም ይኽእል እዩ ብሓፈሻ እቲ ናይ ፋኖ ቃልሲ ንኽብገስ ወይ እውን ነዚ ወታደራዊ ዓቕሚ ንኽገብሩ ንኸበግሱ ዝገበሮም መንግስቲ ኤርትራ እዩ ዝብል ዘሎ እዚ እቲ ካልኩሌሽን ድማ ሓደ ካብቲ ነቲ ናይ ህወሓት ሓይሊ ንምድኻምን ንምውዳቕን እንተነይሩ እቲ ፕላን ብትክክል ሰሪሑን ውጤት አፍሪዩን የአማራ ክልል እንደሚያስታውሱት ፕሮፌሰር ድረሱልን የሉና ጉዳይ ነው እያንዳንዱ አማራ ለራስ ስትል ልጅህን ስጥ መሳሪያ ያለ መሳሪያን ይዘህ በዚህ ትግል ግባ ብሎ አዋጅ አውጇል እኮ ልክ የአድዋው ጦርነት ትክክል ነው ግን ፋኖ ብሓፈሻ ኣቢኮ ነቲ ህዝቢ ኣምሓራ ብረት ሒዙ ነቲ ዝመፅእ ዝነበረ ሓይሊ ንኽዋጋእ እኮ ኣዋጅ ገይሩ ነይሩ እዩ ይብሎ ኣሎ ትክክል እዩ ግን ከም ኣምሓራ ኦርጋናይዝ ብዝኾነ ወይ እውን ከም ኣምሓራ ቃልሲ ንኽገብሩ ኣይደልዮምን ነይሩ እዚ ናይ ኤርትራ መንግስቲ ስለ ዝኣመኖ ጥራይ ነው የምናወራው ፋኖ is an organized military force ነው
እሱን የመጀመሪያውን ትሬን ያደረጉት ኤርትራኖች ናቸው። አብይንም ኮንቪንስ ያደረጉት ኤርትራኖች ናቸው። ይሄ አላይንስ አሁንም አለ የለም አሁን የለም። ምክንያቱም አሊያንሱን የሰበረው አብይ ነው። በፕሪቶሪያ ላይ ስምምነት ሲያደርግ ከዛ አሊያንስ ወጣ። ትራያንጉለር አሊያንስ ነው እንጂ አብይ ታፈሻ በጎት ከምዚያ ተሰምዖ ዘለኹም እዮም ኣብዚ እዋን እዚ እቲ ስምምዕ ወይ ውልፍንቲ ከምዘየለ ብውዕል ፕሪቶሪያ ኣቢ ካብቲ ክዳን ስለ ዝወፀ ኤርትራ ድማ ምስቲ ውዕል ፕሪቶሪያ ዝኾነ ናይ ወፃኢ ሓይልታት ኣብ ውሽጣዊ ጉዳይ ናይ ኢትዮጵያ ክኣቱ የብሉን ስለ ዝተባሃለ ኤርትራ ድሕሪኡ ምስቲ ናይ ፋኖ ዝኾነ ይኹን ርክብ ከም ዘለዋ ዝገልፅ ዝኾነ ይኹን ጭብጣ ይረኣናን ለይቲ መዓልትን ይዛረቡ ኣለዉ ግን there is no evidence ካብቲ ዝዛረበ እውን ኤርትራ ምስ ፋኖ ትሕግዝ ኣላ ዝብል ሳሕቲ ናይ ዕብዳን ሚድያታት ወይ ገለቱ ዘይኮይኑ ክረድብል ኒውስ ብዛዕባኡ ክዛረቡ ኣይሰማዕናን። እዚ ሓደ ዲቤት ክኸውን ከሎ ንቐፅል ኣብቲ ካልእ ዲቤት ድማ ኣብዚ ድማ እቲ ካልኣይ ክፋል ክንርኢ ሰባ ዝተኻየደ ዘተ መራሕቲ ክልቲአን ጉጅለታት ውሓት ኣብ መቐለ ቁጥዕ ፈጢረሎም ክብርን መንነትን ክትንከፍ ገይርኩም ዝተባሃሉቶም መራሕቲም መፍትሒ ካብ ኣብ ትግራይ ንላዕሊ ኣብ ኣዲስ ኣበባ እዩ ዝርከብ ኢሎም ኣሚኖም ምጓዓዞም ኣብ ትግራይ ከቢድ ዋጋ ከም ዝኽፍሎም ድሮ ካብ ደገፍቶምን ኣባላቶምን ከምኡውን ዘይሻራውያን ወገናትን ተቃውሞታት ክስማዕ ጀሚሮሎም። ቀዳማይ ሚኒስትር ኣብይ ኣሕመድ እቲ ጉባኤ ዘካየደ ጉጅለ ደብረጽዮን ገብረ ሚካኤል ዘቕረበሉ ሰነድ ነፂጉም ሓቢርኩም ስርሑ ተደጋገፉም እንተዘይኮይኑም ኣፈላላይኩም ሒዝኩም ሰስራሕኩም ግበር ኢልዎም። ብተወሳኺ ንክልቲአን ጉጅለታት ውሓት ከቀራርብን ከተዓርቕን ድማ ነቲ በቲ ብወገን ደብረጽዮን ዝምራሕ ዘሎ ክፋል ውሓትም ከም መፍረስ ውድብ ተገይሩ ዝኽሰስ ምክትል ፕሬዚደንት ግዝያዊ ምምሕዳር ጀነራል ጻድቃን ገብረትንሳኤ እዚ ድማ ኮነ ተባሂሉ እቲ ንሕንሕን ዘይምቅዳውን ክቕፅልን ዝዓለሙ ይመስል ዝብሉ ጥርጣረታት ናውፅኦም ዝርከቦም እቶም መበል 17 ውድባዊ ጉባኤ ዘካይዱ በዓል ዶክተር ደብረጽዮን ገብረ ሚካኤል ኣማኑኤል ኣሰፋን ዶክተር ፍስሓ ሃብተጽዮንን ካብ ከተማ መቐለ ናብ ኣዲስ ኣበባ ቤተ መንግስቲ 4 ኪሎም ንሳልሳይ ግዜ እንትጓዓዙም ብመሰረት ውሳነታት ጉባኤ ምትዕራይ መሪሕነት ወረዳታት ዞባታት ንጌርና ኣለና ፕሬዚደንት ድማ ጀነራል ታደሰ ወረደ ክኸውን ሓሪናዮ ኣለና ዝብል ውሳነ ሒዞም ዝተጓዓዙ ኮይኖም ውሳነት ቀዳማይ ሚኒስትር ድማ ኣይኸውንን ዝብል ኮይኖም በዚ ድማ ኣብ መቐለ ተመሊሶም ከቢድ ተቃውሞ ከም ዝገጥሞም ድሮ ክስማዕ ጀሚሮሎም። ዶክተር ደብረጽዮን ገብረ ሚካኤል ካብ ኣቦ ወንበርነቱ ክለዓለሎም ደብረጽዮን ዝመርሖ ውፅኢታዊ ኣይኮነን ተባሂሎም ካብ ቤት ፅሕፈት ተቃውሞ ከም ዝገጥሞ ደገፍቲ ጉጅለ ክገልጹ ጀሚሮም ኣሎም። ኣብ ማሕበራዊ መራኸቢታትን ሚድያታትን ኣነ ህወሓት እየ ብምባል ቆልዑ ወፍርታት ብምግባር ዝፍለጥ ተጋዳላይ ብርሃነ ገብረ ጀወርግስ ናብ ሚድያ ቀሪቦም ኣብቲ ዝሓለፈ ሰሙን ኣዲስ ኣበባ ከይዶም ናይ መወዳእታ ውሳነ ሒዞም ክምለሰሎም ኣብይ እንተዘይተቐቢልዎም ካልእ ኣማራፂ ክርአ ኣለዎ ኢሉ ይዛረብ ነይሮም። ከም ዝንሪኦ ዘለና እቲ እሊት ናይ ትግራይ ኣብ መወዳእታ ደረጃ ከም ዝወደቐን መስሓቅን መፃወትን ናይ ኣብን ካድረታቱን ኮይኑ ከም ዘሎ ኢና ንርኢ ዘለና። ብፍላይ እቲ ህወሓት ዝበሃል ውድብ ክሬዲቢሊቲ ወይ ተኣማንነትን ተቐባልነት ናቱ ካብ ግዜ ናብ ግዜ ካብ መዓልቲ ናብ መዓልቲ እናንቆልቆለ ይኸይድ ኣሎ። ብዛዕባ እቲ ቅዋም ናይ ኢትዮጵያ ሓደ ኤክስፐርት ክዛረብ ከሎ ስምዑ። The root of all evil is the Ethiopian constitution. A constitution which calls Ethiopia an ethnic federation. Ethnic federation, that means Ethiopia is the only state in the whole world with a system like that. There is no other country in this world with ናይ ኢትዮጵያ ምንጭ መሰረት ናይ ተጸገማ ኩሉ ተጸገማ ምንጭ ኣብቲ ሕገ መንግስቲ ናይቲ ሃገር እዩ ዘሎ። ምክንያቱ ሽም ናይቲ ዲሞክራሲናትና ወይ እውን ናይቲ ቅዋምናትና ኤትኒክ ፌደራሊዝም እዩ ዝበሃል ብኤትኒክ ዝተመቕለ። ስለዚ ኣውቶማቲካሊ እቲ ሕጊ ዓሌታዊን ሬሲስት ምዃኑን እዩ ዝገልጽ። ምክንያቱ ነፍሲ ወከፍ ሰብ ኣብ ፓስፖርት ናቱ ትግራዋየ፣ ኣምሓራየ፣ ኦሮማየ፣ ኦሮሞዩ፣ ሶማልዩ፣ ዓፋር እዩ ዝብል ስለ ዘለዎ እቲ ኩነታት ኦልሬዲ ኣይደንቲቲ ናቱ ካብቲ ሃገራውነት ዝተገለለ እዩ። እዚ ድማ ሓደ ዓብይ ሃገራዊ ምስሊ ሓደ ዓብይ ሃገራዊ ስምዒት ንክህልወካ ዝሕግዝ ኣይኮነን እናበለ እዩ ዝዛረብ ፕሬዚደንት ናይ ኤርትራ ብተደጋጋሚ ዝዛረበሉ ተሎ ዛርስ እዚ እዩ። ግን ብኣይ ወገን ኣድላይነት እውን ዘለዎ ይመስለኒ። ምክንያቱ ኣይ ቲንክ ከም ዘለዎ ተቐቢሎም መስሎ ዘለዎ ኢትዮጵያ ድማ ሃገር ስለ ዝኾኑ ምስ ኩሉ ፀገማቱ ተቐቢልና ኣለና በብተራ ድማ ነገልግለላ ኣለና ይብሉ ኣለዉ። ኣይ ቲንክ ብናተይ ክሪኦ ከለኹ ኢትዮጵያ እዚ ሕገ መንግስቲ ፀገም እዩ እንተበሉ ከማነ ክሪኦ ከለኹ ፀገም ኮይኑ ዝረኣየኒ። ግን ኢትስ ናት ማይ ቢዝነስ። ኢትዮጵያ እዚ ሕገ መንግስቲ ይጠቕመና እዩ የገልግለና እዩ የስራሕና ኢሎም ተገይሮሞ ኮይኖም ናቶም ጉዳይ እዩ ካሊዎ ድማ ናቶም ጉዳይ እዩ። ብሓፈሻ ግን ብዴፊኒሽን ክሪኦ ከለና እቲ ሕገ መንግስቲ ሓደ ካብቲ ሰብ ክቐጥሖ ዘይብሉን ሓደገኛ ምዃኑን እዩ ዝነግር ዘሎ። ምክንያቱ
ንሰብ በቲ ኣፈላላይ ናቱ ሃገራውነት ሓበራዊ መርገፂ ኢኻ ትደሊ ብሓባር ክትነብረሉ ትኽእል ነገር ኢኻ ትደሊ ሓበራዊ ታሪክ ሓበራዊ ምስሊ ሓበራዊ ኣካይዳ ኢኻ ክትገብር ዘለካ እምበር ኣብቲ ፍልልያትካ እንድሕር ተመርኮሶ ኮይኑ ትናትካ ምምቕቓል ዞባኻ ድዩ ምሕደራዊ ነገራትካ ኣብቲ ዝፈላለየካ ነጥብታት ተጌርካዮ it's going to be very dangerous ብሃይማኖት ተጌርካዮ ከምኡ ሃይማኖት ዝፈላለየካ ኣብኡ ዝብርኮስ ኮይኑ እቲ ምፍልላይ እናገነነ ይክኸይድ ስለዚ ነቲ ፍልልያትካ ክሽፍን ዝኽእል ኣካይዳ ክትመርፅ ክትክእል ኣለካ I think ሓደ ካብቲ ክንመሃረሉ ዘለና ድማ እቲ ኣካይዳ ናይ ሃገራት እንታይ ዓይነት ፀገም ክፈጥር ከም ዝኽእል ኢና ንርኢ ዘለና ካብኡ ተበጊስና ድማ መምሃሪ እዩ እዚ ካልእ ኣነ ብዘቕርቦ ሰብ ክመሃረሉ ዘለዎ ጥራይ an ethnic federation. And that is what ruined us. Ethiopia became the most racist country in the world. We are the only place in Africa where in our identity cards you have the word race written on it. All our politics until 2 years ago was based upon it. تولي من خوينها غريب خاوزي زوج زي تغرب تلها من خوينها غريب خا بين غريب خا سراوي توكل خنا مجمر حتى كاو قلتيلهم زلو ريتوتات حمام تግራይ እንታይ እዩ ዝብል very interesting ርዕሱ ማለት حمام تግራይ بتزواري نگرخنا ክትደፍር ግን ይኻልኻ እንተወለ حمام ክትደፍር ግን ይኻልኻ ተዘዋዋሪ ነገር ኻና ውፅኢቱ ናይ ሕማም ትግራይ ናይ ሕማም ውፅኢት ኢኻ ሲምፐቶ ኢኻ ነገር ኻና ሕማም ትግራይ ሕወሓት እዩ ሕወሓትን ዝፈጠሮ ስርዓት ኣብ ዝዓድን ሕወሓትን ኣተሓሳስባ ሕወሓትን እዩ ሕወሓትን ኣተሓሳስባ ሕወሓትን ካብ ትግራይ መልክዕ እንተዚያ ትሒዝና ከዓ እንፈቶ ካብ ትግራይ ጀሚሩ ካብ ኤርትራ ጀሚሩ ክሳዕ ሊብያ ክሳዕ የመን ክሳዕ ስዑዲ ክሳዕ ጣልያን ዝተኣሰረ መስመር እውን ኣለና መረዳእታ ኣለና ሕማም ትግራይ ሕወሓት እዩ ሕወሓትን ዝፈጠሮ ስርዓት ኣብ ዝዓድን ሕወሓትን ኣተሓሳስባ ሕወሓትን እዩ ሕወሓትን ኣተሓሳስባ ሕወሓትን ካብ ትግራይ መልክዕ እንተዚያ ትሒዝና ከዓ እንፈትሖ ፀገም የለን ከም ብሄር ክንጠፊና ኢልኻ ዩ ኣር ራይት ክንጠፊና ከም ብሄር ኣብ ደንደስ ጥፋት ኣለና ሕዚ ሕማም ይኾነ ኣብ ደንደስ ጥፋት ኣለና ሕዚ ኣብ ደንደስ ጥፋት ዘሎ ብሄር ከዓ ናብ መጀመርያ ስራሕ ከም ታስኻ ዝበልኻያ ብሄራዊ ስምረት እዩ ዝሓትት ብሄራዊ ፃውዒት እዩ ዝገብር ብፍላይ ሎማዓንቲ ዘለኹም ናይ ሰራዊት ኣመራርሓ ዝሪኦኩም ዘለኹም ነዚ ብሄር እቲ ካሊእ ናይ ወታደራዊ ስራሕትኩም ይፅራሕ ነዚ ብሄር ናብ ሓደጋ ናብ መጀመርያ ደወል ዝደወልኩምሉ 5 ጀነራል ኣብ ቴሌቪዥን መፂኹም ኣዛዚና ሕወሓት እዩ ዝበልኩምላ መዓልቲ እያ ዝበልኩምላ መዓልቲ እያ ብሄራውያን ውድባት ድሕሪ ሕዳር 19 መቐለ ብልፅግና ምእታይ መንግስቲ ዝበሃል ኣብ ትግራይ የለን ድሕሪ ዝገበርናዮ ቃልሲ ብሄራዊ ቃልሲ እዩ ብሄራዊ ቃልሲ ነቲ ቃልሲ ዝነበሩ ብሄራዊ መራሕቲ ክህልዎ ይኽእሉ እዮም ሶ ናይ ሓባር ቃልሲ ስለ ዝገበርና ናይዚ ብሄር ናይ ሓባር ዘሸጋግር መንግስቲ ፃውዒት ክግበር ከሎ ናይ መጀመርያ ዝነፀኩም ወታደራት ኢኹም ሶ ናይ መጀመርያ ነዚ ብሄር ኤክስኪዝ ሕተትዎ ሕጂ ዘብ ዝቐረባ እዋን ዝቐርብ ምስ ማዕድን ተተሓዘ ምስ ብረት ተተሓዘ ምስ ገለ ኦኬ ይፃረ ቀሊል ፀገም ይብሉ ግለሰባት ኣብኡ ዘለው ኣይደንቲፋይ ጌርካ ንዖም ወጊድካ ፕሮብሌም ተተፈትሑ ግን ተሓቂ ንሱ ኣይኮነን ፖለቲሳይዝ ስለተገበረ ናይ መኸት ሓይሊ ድዩ ነዚ ሓይሊ እዚዩ ርእሱ ነድንኖ ዝብል ደንበኛ ናይ ፀላእ ስራሕ ይስራሕ ዘሎ ፀገም የለን ክብለኩም ድል ይኮንኩን በብኸባቢኡ ካብ ንግድ ፍቃድ ጀሚሩ ምፈሩ ብዝርዝር ኣይፈልጦን ኣክቹዋሊ ኣብኡ ዘሎ ፀገም መንግስቲ ብደንብ ኣፅኒዑ ፈትሖ ኣሎ ኣብዚኦም ምፍታሕ ንሕና እውን ዝኽኣልና ኩሎም ንገብር ንኽእል ኢና ንህዝቢ ትግራይ ብዝጎድእ መንገዲ ኸይኸይድ ብዝተረፈ ኣብዚ ጉዳይ እዚዩ ኤርትራ ጀሚሩ ክሳዕ ሊብያ ክሳዕ የመን ክሳዕ ስዑዲ ክሳዕ ጣልያን ዝተኣሰረ መስመር እውን ኣለና መረዳእታ ኣለና ብዓሰርተታት ዝቁፀሩ ምስ ጭቡጥ ተግባሮም ምስ ሒዞምዎም ዝኸዱ መናእሰይ ኣትሒዝናዮም መዓልቲ ይፀንሑን ፍርዲ ቤት ፈትሕዎም ኣብዚ ኣለዉ ብፅኦት ኣብዚ ኣለዉ ተጋደልቲ ኩላኹም ኣለኹም ኩሉ ግዜ ብዛዕባ ፍርዲ ቤት ኣብ ዝኾነ ኣኼባ ከይተላዓለ ቶኢላ ኣይትፈልጥን ሓንቲ መዓልቲ መፍትሒ ይብላን
ትግራይ እንዳተሰቃየ ሓንቲ መዓልትን ትግራይ መፍትሕ ዝወይ ኣይረኸብኩን ተመሊስና ኢና ንሕና ንኽሰት ዘለና ተመሊሱ ዝቃለ ዘሎ ጅግና ዝኽሰት ዘሎ ወይ ምግባይ ለወርቂ ነጊሩ ኣበይ መዓዝ ኣነ መዓዝ ፈልጥ ንኣሃዱ ኣኪቡ ኣብ ወርቂ ኢድካ ዘእትኻ ምግቢ ሃይል ሓላፍነት ክወስደልካ ኢልካ ከይትሓስብ ፍለጥ ኢድካ ከይተእቱ ተተራይኳ ናይ ባዕልካ ጉዳይ ኢሉ ዲክለር ከም ዝገበረ ከም ዝኣወጀ እየ ዝፈልጥ እዚ እቲ ጉዳይ ዘሪፉ ትብሉ ትራ ዋልድ ዓሚፁ ትብሉ ሓሶት ዘሪፉ ትብሉ ሓሶት ሰራዊተይ ጭዋ ወዲ ጭዋይ ተባዕቴ ምንም ኣይተጓሰሱን እንግዲህ ኣነ ኣራኹ የለን ኣነ ዘራኸው ግፍዒ የለን ዘራኸው ግፍዒ ኣዘግናኒ ግዛዕ ምዛዕ ኣራኹ እንዲያም ሓደ ሓደ መራትዑኻ ገዛ ኸበል ሓሉ ሕጂኻ ንስኻ ሰላም ኢኻ ኢሎም ጠሚና ነይሩ ብሽኩቲ ብና ሓደ ዘድሊ ክስቃጥላይ ብና መራሕቲ ብኡ ክሓልፉ ከምዚኦም ናግበርና ቀኒዮም ነይሮም ክዕምፁ ወይ ክገፍዑ ምናምን ብዓይነይ ሲራኹኒ ማለት እዩ ኤርትራ ወታደር ላይ ግን በእውነቴን ነው የምለው ሰው መቅተል የለም ሲመጡም ገዛችን አይዟችሁ ከምናተይ አይጋጠመንን ዘይራ ኻኻ ሪእኽትሉን እንተሪእ እንታይ ፀገም ነው እዚኣ ናፃ ጌርኩም ተዘራሩን ኣለኹም ሓቂ ዋእዚያን ዚያን በፂሓ ነይራ መራሕቲ ኮነን ምርብ ታራ ማል ፀገም ይብለና ስለዚ ይራኹ ግን አይራኹን ኣነ ብዓይነይ ዝራኸው የብለይ ኣነ ዝወረድና ግፍዒ ብናን መቸም ኣነ ኸብ ዓለይ ምንም ዘፅሕኒ ነገር የብለይን ተውቂዕን ተውቂዕ ሰብን ተውቂዕን ኣይብለካን እያ ንስኹም ተሸና ወታደራዊ ዲስፕሊን ዝተሃንፀ ወዲ ክልተ ሃይማኖት ወዲ ወግዕን ባህልን ወዲ ክብርን ሕግን ወዲ ክቡር ሓፋሽ ብዘይ ክፍሊት ብስማዊ መቑነን ኣብ እንግድዑ ፂሩ ሃገር ደው ዘበለ ኣድሃ እምበር ሰራዊት ኤርትራ ኣራዊት ኣይኮነን ኣጋንን ተኸሳጉ ግን ኣራዊት ትቕየር ሰራዊተይ ኣይተልዕሉለይ መሬቱ ክምልስ ሉዓላውነቱ ክውሕስ ርብዒ ዘመን ብሓሳዳኹም ኣብ ካናለ ሰፊሩ ድኻ ይትብልዎ እወ ምዕራባዊ ችቸቶ ዘይእቱ ዓወት ንሓፋሽ ኢሉ ዝቐረባ ማኣዲ ዓደስ ምስ ናይ ጎረቤቱ ዘይወዳድር ክህሉን ከይህሉን ኣሜሪካዊ ባርኾት ዘይፅበ ህዝቡን ክብሩን ዘይሸይጥ ጭዋ ድኻ እንታይ ይብለኩም ምህላወይ ልቢ ኢልኩም ኣቕልብሉ ዓወት ንሓፋሽ ዝጭርሑ ተኣምራት ዝሰርሕ ኣብ ኣፍሪቃዊ ወታደራዊ ታሪክ ዘይድገም ሓፂኒ ሰራዊተይ ናይ ብሓቂ ኣወፅእ ናይ ብሓቂ መቸም እቲ ሓቂ ካብ መዓልትና መዓልቲ እናፀሃየ ክኸይድ ከሎ እቲ ዝበለፀ ንሱ እንዲ ካብ ዝበለፅ ነገር የለን ሕጂ ናብቲ ፅቡቕ ነገር ክንሰግር ኢና ብዛዕባ ወርቅን معدنات إيرترا. investment ندابا 2022 ኣብ ኬፕ ታውን ደቡብ ኣፍሪካ ኢና ዘለና ሕጂ ሓቢረኩም ዘለኹም ምስ ኣራስደር ስሚዝ ቴክኒካል ዳይሬክተር ናይ ኣልፋ ኤክስፕሎሬሽን እዩ ሕራይ ኣራስደር ብመጀመርታ ምስ ኣልፋ ኤክስፕሎሬሽን ዶክተር ኣለና ኣብ ምንታይ ኮሞዲቲ ወይ ጥረ ነገር ኢኹም ትነጥፉ ዘለኹም ሕራይ ፅቡቅ እቲ ዘለና ትሕዝቶ ካብ ግዜ ናብ ግዜ እንዳተቀያየረ እዩ መፅእ ፀኒሑ እዚ ዝኾነሉ ምክንያት ድማ ድሕሪ እቲ ሰለስተ ኣገደስቲ ረኽበታት ምርካብና እቲ ሓደ ናይ ወርቂ እዩ እቲ ካልኣይ ድማ ናይ ኮፐርን ወርቅን ክኾን ከሎ እቲ ሳልሳይ ድማ ናይ ወርቅን ኮፐርን ዚንክን እዩ ስለዚ ኣብ ሰለስተ ናይ ኮሞዲቲ ወይ ናይ ጥረ ነገራት ኢና ዘለና ማለት እዩ እዚ ዳ ከምኡ እንተኮይኑ እዚኣ ትሪእዋ ዘለኹም ዓባይ ኣስመራ ኣብ ዝብል ቻነል ከይድኩም ክትሪእዎ ትኽእሉ ንምሉእ ትሕዝቱ ንእሽተይ ከፋለ ከርእየኩም ኣብዚ ሓደ ካብቲ ኣልፋ ኤክስፕሎሬሽን 2-3 ግዜ ኣብዚ ቻነል ኣቕሪበልኩም ነይረ ናቱ ስራሕ ኣካየዲ ስራሕ ኣብ ሳውት ኣፍሪካ ኮንፈረንስ ናይ ዕደና ኣብ ዝተረኸበሉ ብዛዕባ እቲ ዘለዎም ጥረት ይኩነስ ብዛዕባ ኣብ ኤርትራ ዘለዎ ኤክስፒሪየንስ ናይ ስራሕ ክዛረብ ከሎ እዩ ናይ ብሓቂ ደስ ዘብል ኩነታት እዩ ንስማዕዮ ኣብ ፅቡቅ ዓይነታት ናይ ኮሚኒቲ ኢኹም ዘለኹም ማለት እዩ ብፍላይ ኣብ ዝዋን እዚ ኣብ ከምዚ ዓይነት ኮሚኒቲ ክትህሉ ፅቡቅ እዩ እወ ብጣዕሚ ንሕና እውን ሕጉሳት ኢና ዘለና ኣብ ምንታይ ኩነታት ናይ ዕቤት ይኸ ዘሎ እዚ ፕሮጀክትኹም ኣብ ዝዋን እዚ ብዘይምግናን ኣብዚ ኣብቲ ናይ መጀመርያ ደረጃ እዩ ዘሎ ኣብ ዝዋን ድሪል ስትራይክ ኢና ንገብር ዘለና ኣብቶም ክልተ ረኺብናዮም ዘለና ፕሮጀክታትና ኣብ ሳልሳይ ድማ እቲ ሳልሳይ ክፋል ንብሎ ኩዕታ ነካይድ ኣለና እቲ ቦታ ኣዝዩ ሰፊሕ ስለዝኾነ ብዙሕ ግዜን ፀጋታትን ገንዘብን እዩ ዝሓትት እዚ እቲ ዝኸበደ ስራሕ ክነካይደሉ ዝፅበየና ዘሎ ቦታ እዩ ብመጠኑ ድማ ዝዓበየ ውፅኢት ክንረኽበሉ ንፅበየ ቦታ ኸ እዩ ኣብቶም ክልተ ግን ድሓን ዝኾነ ስራሕ ሰሪሕና ኣለና እቲ ዝረኸብናዮ ውፅኢት እውን ከቅድሚና ኣብዚ ዋዕላ እንዳባ ምምፃእና ወግዓዊ መግለፂ ሂብና ነርና ኢና ኣብዚ ዝመፅእ 2 ሰሙን ኣቢሉ እውን እንፅበዮ ውፅኢት ክህልወና እዩ ኣዝዩ ብጣዕሚ ደስ ዝብል እዩ ምናልባት እቶም ብዙሕ ንካምፓኒኹም ዘይፈልጥዎ ኣበይ ቦታ ኢኹም ትነጥፉ ዘለኹም ንሕና ኣብ ኤርትራ ኢና ዘለና ኣብ ደቡባዊ ምዕራብ ክፋል ናይ ኤርትራ ማለት እዩ እቲ ናይ ኤርትራ ናይ ዕደና ሕግን ምሕደራን ብዙሕ ፍሉጥ ኣይኮነን ኣነ ግን ከም ሓቂ ክብለካ ካብ 2000 ዓመተ ምህረት ጀሚረ ኣብቲ ሃገር ዝሰርሕ ዘለኹ ን4 ዓመታት ጥራይ ተፈለ እምበር ብጠቕላላ ክሳብ ሕጂ ን18 ዓመታት ተቐሚጡ ኣለኹ ካብዘን ዝሓለፋ 22 ዓመታት ማለት እዩ
ብዙሕ ስራሓትን ናይ ዕድና ረኽበታትን ድማ ተሳቲፈ ሓደ ካብኡ እዚ ናይ ዛራ ናይ ዕድና ወርቂ ብጣዕሚ ጽቡቕ ኣብዚ ካልእ ክንዘራረበሉ ዝደሊ ብዛዕባ ኮፍሩ ዝደልዩን ጠሞቶም ናብ ኣፍሪካ ዝገበሩን ምናልባት እዚ ሃገር ኣበይ ከም ዘላን ዘይፈልጡ ኣበያ ትርከብ እዚ ሃገር ኣብ ኣፍሪካ ብልክዕ ሰሜን ካብ ኢትዮጵያ ብምዕራብን ሰሜናዊ ምዕራብን ድማ ምስ ሱዳን ብምብራቃውን ሰሜናዊ ምብራቅን ድማ ምስ ቀይሕ ባሕሪ ዝተዳወበት ሃገር እያ ጽቡቕ እዚ ብሩዶ ምኽንያት ክንፈልጦ ኣገዳሲ ይመስለኒ እዞም ንብሎም ዘለና ማዕድናት ኮፐር ዚንክን ተፈልዮም ድሓር ከተጋዓዕዞም ኣብ ደገ ባሕሪ ምህላው ጽቡቕ እዩ እቲ ፖለቲካዊ ኩነታት ናይቲ ሃገር ከመይ ይመስል ጽቡቕ ከም ኣነ ናይ ጂኦሎጂን ዳህሳስን ኪላ ብምዃነይ ንዓይ ዘለኒ ኣብ ሓደ ሃገር ናይ ፖለቲካ ርጉእነት እዩ ምክንያቱ ኣብዚ ናይ ዳህሳስ ስራሕ ዝተካየደሉ ግዜ ሓደ ትካል ተመስሪቱ እቲ ዘድልይ ናይ ዳህሳስ ስራሓት ሰሪሑ ናብ ናይ ፊዚቢሊቲ ስታዲ መጽናዕቲ ኣካይዱ ናብ ዕድና መስርሕ ክሰጋገር እንተኮይኑ እቲ ኣዝዩ ዕድለኛ ትካል ብውሕዱ 7 ዓመታት ይርድዮ እዚ እቲ ናይ ብሓቂ ዕድለኛ እንተኮይኑ ማለት እዩ ኣብዚ ከም ሓደ ናይ ዳህሳስ ትካል ዘድልየካ ሓደ ኣብቲ ሕግታት ናይቲ ሃገርን ኣብቲ ናይ ዕድና ሕጋጋትን ርጉእነት ትደሊ ብኻልኣይ ድማ ጂኦፖለቲካዊ ርጉእነት ኣብቲ ዘለኻዮ ኣከባቢ የድልየካ ነቲ ዞባ እንተሪኢኻዮ እዚ ኣራብያን ኑቢያን ሽል ዝብለካ ኣብቲ ናታቶም ሕግታትን ኣሰራርሓን እንተመፂና በፃብዕ ዝቁፅሩ እዮም እቲ ቀዳማይ ደረጃ ዓቐን ዘለዎም ናይ ዕድና ትካላት ኣብ ዝሓለፈ 100 ዓመት ተረኺቦም ወይ ተመስሪቶም ዘለዉ ናይቲ ሽልዲ ዓቐን ምስ ናይ ኣውስትራልያን ናይ ካናዳን ሽልድታት እንተወዳዲርካዮ ግን ኣይራኸብን እዩ ኣብዚኦም ብኣማይት ዝቁፀሩ ናይ ዕድና ማእከላት ተረኺቦም ወይ ተመስሪቶም ኣለዉ ብዙሓት ካባታቶም ድማ ናይ ቀዳማይ ደረጃ ዘለዎም እዮም ሓቂ እዚ ናይ ኣራብያን ኑቢያን ሽል ብሕፅረት ዘመናዊ ናይ ዳህሳስ ወፍሪ ዕድላት ክሳቐ ፀኒሑ እዩ ኣብዚ ሕጂ ኣብ ዝኾነ ናይ ኣራብያን ሽል ቦታ እንተኸድካ ክሳብ ሕጂ እዋን እቲ ናይ ብሓቂ ክትከዶ ዘለካ ቦታ እንተሎ ኤርትራ እዩ ናይዚ ጭብጢ እንተለሊኻ ኣብ ግብፂ ሓቂ እዩ እዚ ናይ ሱካር ኣሎ ኣብ ሱዳን ዋላ እኳ እቲ ናይ ታሪኻዊ ናይ ዕድና ማእከል ናይ ሓሳይ ኣብኡ እንተሎ ዘመናዊ ናይ ዕድና ማእከል ግን የለን ኣብ ኢትዮጵያ እንተኾነ ኣዝዩ ብዙሕ ናይ ወፃኢ ወፍርታት ተገይሩ ክሳብ ሕጂ ግን ዝኾነ ይኹን ዘመናዊ ናይ ዕድና ማእከል የለን ኣብ ዝልክዕ ግዜ ኣብ ኤርትራ እንተሪኢኻ ግን ክልተ ናይ ወርቂ ዕድና ማእከላት ኮይሙሎ እቲ ሓደ ናይ ቢሻ ቪኤምኤስ ክኸውን ከሎ ደረጃ ዓለም ዝወዳደር እዩ እቲ ካልኣይ ድማ እዚ ናይ ዛራ ኦሪጂኒክ ወርቂ እዩ ኣብዛነ ንባዕለይ እውን ኣብ ምርካቡ ብኣካል ዝተሳተፍኩ እዩ ክልተ ካልኦት እውን ፍቓድ ተዋሂብዎም ኣብ ምጅማር ዝርከቡ ኣለዉ እቲ ሓደ እዚ ናይ ኣስመራ ማይኒንግ ኮይኑ ኣብ 4 ቦታታት ርክበታት ዘለዎ እዩ እቲ ካልኣይ ድማ ደረጃ ዓለም ዝወዳደር ናይ ፖታሽ ማዕድን እዩ ኣብ ኩሉሊ ደቡብ ናይ ቀይሕ ባሕሪ ዝርከብ ኮይኑ ሰምዑ ኣለኹም ዶ እቲ ማይኒንግ ናይ ኤርትራ ሳብ ክንደይ ርግኣት ከም ዘለዎን እቲ ፖለቲካዊ ርግኣት ድማ ነቶም ኢንቨስተራት ንነዊሕ ማዕድናት ነዊሕ ዓመታት ፕላን ጌርካ ሰሪሕካ ኢንቨስት ጌርካ ድሕሪ ነዊሕ ኢኻ ፍረፃማ ካ ትረክብ ስለዚ ፖለቲካዊ ርግኣትን ንፁርነት ናይ መርሕነትን ኣገዳስነት ከም ዘለዎ ስለዚ ሓደ ካብቲ ንዓይ ዘገድሰኒ እቲ ስራሕ ዘገድስ ድማ እቲ ባእታ ኤርትራ ከም ዘለዋ እዩ ዝነግር ዘሎ ኣብ ኤርትራ ዘሎ ፀጋታት ናይ ማዕድን ድማ ኣዝዩ ብዙሕ ምዃኑን እቲ ኢንዳስትሪ ናይ ማይኒንግ ኢንዳስትሪ ድማ ብደረጃ ዞባ ጥራይ ዘይኮነስ ብደረጃ ዓለም ተፈላጥነት ዝረክብ ዘሎ ፕሮጀክታትን ከምኡ ድማ ኣሰራርሓን ናይ ማዕድንን ናይ ማዕድናት ናይ ዕደና ኮርፖሬሽናትን ይቀውም ከም ዘሎ ይዘርኢ ብፍላይ እቲ ናይ ቢሻ ከመይ ገይሩ ኦርጋናይዝድ ኮይኑ ከም ዘሎን እቲ ኣገባብናቱን ካልኣይ ድማ እዚ ናይ ኮላሊ ዝበሃል ሕጂ እኳ ከምቲ ዝድለየ ዝግዝግዘ የለ ብዓለም ደረጃ እውን ኣገዳስነት ዘለዎም ፕሮጀክትስ ምዃኑ እዩ ዝነግር ዘሎ ኣይሆፕ ነዚ ነገራት እዚ መመሊሱ ተደፊኢሉ ናብ ዝበለፀ ኣብታ ናይ ዝሓለፈ ኢንተርቪው ናይ ፕሬዚደንት ኢሳያስ እውን ብዛዕባ እዚ ጉዳይ ዝተዛሪቡ ነይሩ ናይ ደገ ዘለዎ ህዝቢ ኣብ ዕደና እውን ክሳተፉ ከም ዘለዎም ኢሉ ነይሩ እዚኣ ጉዳይ እዚኣ እንተዝደፍኡላ ብተደጋጋሚ ድማ ጎስጓስ እንተዝግበረላ ንፁርነት ፕላን ተዋሂቡ እንታይ ክግበር ከም ዘለዎ እንተዝንገር እውን ኣክንዲ ነቶም ኮርፖሬሽናት ንደገ ዘለዉ ጥራይ ሂብካ ንዓታቶም ምህብታም ብመንገዲ እቲ መንግስቲ ገይሩ እንተዝግበር እውን እቲ ኢንቨስትመንት ትደገ ዘሎ እቲ ባዕሉ ክሰርሕ ዘይክእል ኣብተን ካምፓኒታት ናይቲ ሃገር ኢንቨስት ንክገብር እሞ እቲ ዓቕሚ ናይቲ ሃገር ንምዕባይ ልዑል ኣገዳስነት መሃለዎ ዝብል እምነት ኣለኒ ክንቅፅል ኢና ንእሽተይ ክፋል ብዛዕባ ሓንቲ ኣገዳሲት ኣርእስቲ እውን ደና ካሊእ ናይ ዳህሳስ ኩባንያ ዝተረኸበ እዩ ኣብዚ ሕጂ እቲ ኣነ ከም ኣወንታዊ ዝሪኦ ዋላ እኳ ኤርትራ ብናይ ምዕራብ ዓለም ዓይኒ ሕማቕ ምስሊ እንተለዋ ንዓይ ዝረኣየኒ ግን ብፖለቲካዊ ዓይኒ ኤርትራ ኣዝያ ርግእቲ ናይ ዳህሳስን ዕደናን ስራሓት ክትካይደላ ድማ ምጭት እያ ክነግረካ ኣነ ካብ 2000 ዓመተ ምህረት ጀሚረ ኩሉ እቲ ዘካይዶ ስራሓት ብዛዕባ ኩሉ ነገር ስራሐይ ዘድልየኒ ዘበለ ኩሉ ካብ ሽዑ ማለት 2000 ዓመተ ምህረት ጀሚረ ምስ ሓደ ዳይሬክተር ጀነራል ክሳብ ሎሚ ዝዘራረብ ዘለኹ እዚ ዘርእየካ እቲ ርጉእነት እዩ ናይ ባሕቂ ፅቡቅ ከምዛ መሰለ ዕላላት ኢና ከዓ ኣብዚ ኣብ መንጎ ኩሎም ሓለፍትን ኣመሓደርትን ናይ ዕደና ትካላት ክበፅሕ ንደልዮ ምክንያቱ ከምዛ መሰለ ናይ ሓበሬታ ምልውዋጥ እዩ ኣብዚ ደቡብ ኣፍሪካ እቲ ቀንዲ መተኻኸቢ ኢና ምክንያት ከምኡ ኢሉ ድማ እቲ ዝፀንሐ ኣካይዳ ክቅየር ምንቲ ከምዚ ዓይነት ኩነታት ቅድሚ ሕጂ ዝነበረ ዶ መስለካ እዋ ብትኽክል ፅቡቅ ኣለካ ኣነ ሕጂ ንባዕለይ ኣብ ድላየ ቦታ ኮይነ ነቲ ናይ ኣልፋ ኤክስፕሎሬሽን ስራሓት ከካይዶ ይኽእል እየ እንተደለኹ ካብ ለንደን ወይ ሲድኒ እንድሕር ደልየ እየ ዝብለካ ግን ኣነ ኣብ ኤርትራ ክነብር እየ መሪፀ ከምኡ ስለዝኾነ ኢኻ ን18 ዓመታት ኣብ ዝሓለፈ 22 ዓመታት ኣብኡ ዝተቐመጥኩ ምክንያቱ ኣዝዩ ብጣዕሚ ውሕስ እዩ ዝበለፀ ጂኦሎጂ ዘለዎ መሬት
እቲ ባህሊ እቲ ታሪክ እቲ ህዝቢ ንክትነብረሉ ድማ ብጣዕሚ ኣዝዩ ምቹእ ቦታ እዩ ጽቡቕ ኣጋጣሚ ኮይኑ እቲ ነታ ሃገር ዘድልያ ሞያ ኣለኒ ናይ ዕደና ምልሳስ ሞያ ስለዚ ስለምንታይ እሞ ኣብ ካልእ ዝነብር ቅድሚ ሕጂ ኣብ ብዙሕ ክፋላት ናይ ኣፍሪካ ኣውስትራልያ ስራሕ ኣለኹ ኣብ ኤርትራ ክሰርሕ ስለ ዝመረፅኩ ንሳልሳይ ግዜ ናብ ኤርትራ ዝመላለስ ዘለኹ ከመይ ዝበልዎ መልኣኺ ወደይ ዝደሓነቶ ዋዕ ከምዚ ዓይነት ኣድቨርታይዝመንት ወይ ከዓ ጽቡቕ ቃላት ብዛዕባ ኤርትራ ሳሕቲ ዝስማዕ ኣብ ተራ ቦታ ድማ ኣይኮነን ኣብ ዓብዪ ኮንፈረንስ ዝሳተፍ ዘሎ ኣብኡ ዝሳተፉ ድማ ኢንቨስተራት ኣብዚ ማዕድናት ኢንቨስት ክገብሩ ዝኽእሉ እዮም ስለዚ ንኤርትራ ናይ ብሓቂ ጽቡቕ ምስሊ ጽቡቕ ሽም ጽቡቕ ክብሪ ከም ትረክብ ገይሩ እዩ ናብቲ መልእኽቲ ዘመሓላልፍ ዘሎ እዚ ድማ እቲ ትክክለኛ ናብ ኩሉ ህዝቢ ክበፅሕ ዘለዎ መልእኽቲ እዩ ከምዚ ዓይነት መልእኽቲ ምዝህሉ ጥራይ ድማ እቲ ህዝቢ እቲ ሽም ናይቲ ሃገር ክቕየር ዝኽእል ነቶም ኣገደስቲ ስትራቴጂካሊ ኣገዳስነት ዘለዎም ሰባት ወይ እውን ኦዲየንስ ኣብ ዝኾነ ቦታ ጫውጫው ስለ ዝበልካ ደይኮነ ኣብቲ ናይ ኢንቨስተርስ ቦታ ነቲ ቦታ ብኣካል ዝፈልጥዎ ዝተቐመጡሉን ከምኡውን ነቲ ዕደና ነቲ መስርሕ ናይቲ ኣገባብ ዝፈልጡ ከምዚ ኢሎም ክዛረቡልካ ከለዉ ተስቲሞኒ ይበሃል ምስክርነት ክብልካ ከለዉ ዓብ ኣድማዕነት እዩ ዘለዎ ስለዚ ምዚ ሕጂ ንኣትዎ ዘለና ሓድሽ መድረኽ ምናልባት ኮ እንደኾነ ኤርትራ ካብቲ ዘለዋ ዕፅዋን ክባን ናይ ኣሜሪካ ሕማቕ ሽምን ሕማቕ ምስልን ሕማቕ ስእልን ካብኡ እንተወፅያ ናይ በዓል እዚ ብሓቂ ናይ ብሓቂ ዓብ ስራሕ ክሰርሑ ዝኽእሉ ኤርትራ ለሚናቶ ዲያ በለልና ኢላቶ ኣይመስለንን ኣነ ከም ዝመስለኒ ግን ምስቲ ኣብኡ ዝቕመጦ ዘሎ ሓደ ሰብ ድማ ንነዊሕ ዓመታት ክቕመጥ ተመሪፁ ነቲ ኩነታት ነቲ ኣነባብራ ናይቲ ህዝቢ ስለ ዝተቐበለ እዩ ስለዚ ናይ ብሓቂ ደስ ዘብል መልእኽቲ እዩ ካብዚ ሰብ እዚ ዝስማዕ ዘሎ እዚ ድማ ከምዚ ዓይነት መልእኽቲ ሓደ ሰብ ንሶምን መፅኡ ቫኬሽን ኣትዩ ክንዲ ገለ ቪድዮ ምስ ገበረ 200,000 ሪዮ እሞ ኤርትራ ገሃር ነብሳት ምዕባለ የብሉን ገለ የብሉን ስለዝበለ ብሙሉእ ፀይቂ ክገብረልካ ከሎ እቶም ኣብኡ ዝተቐመጡ ነቲ ኩነታት ዝፈልጡ ድማ ከምዚ ኢሎም ትክክለኛ ከይተዛረበ ስቕ ክብል ክእል ነይሩ ዝግድዶ ኣካል ኣይነበረን ግን እቲ ሓቂ ከምዚ ኢሉ ከምስክር ብምኻሉ ኤርትራ ዓብዪ ኣገዳስነት ዘለዎ ኮይኑ ይስምዓኒ ንምሉእ ትሕዝቶ ኣኬትኩም ኣብኡ ስምዕዋ ንምሕታት ትማሊ ናብ ኤርትራ ዕላዊ ምብፃሕ ዘካየደ ካብ ኤርትራ ደገፍ ንምሕታት ትማሊ ናብ ኤርትራ ዕላዊ ምብፃሕ ዘካየደ ናይ ቀዳማይ ሚኒስተር ኬንያን ፍሉጥ ኬንያዊ ፖለቲከኛን ራይላ ኦዲንጋ ዕደቱ ዛዚሙ ኣብ ዝተመለሰሉ ንኤርትራ ዘለዎ ምስጋና ብምቕራብ ናብ ኣስመራ ዝገበረ ምብፃሕ ነቲ ንኣቦ ወንበርነት ኮሚሽን ሕብረት ኣፍሪቃ ዝገብሮ ዘሎ ምውድዳር ደገፍ ንምርካብ ምዃኑ ዕላዊ ገይሩ ንሱ ብመንገዲ ዕላዊ ናይ ኤክስ ወይ ቅድም ትዊተር ሕሳቡ ዘርጊሕዎ ኣብ ዘሎ ጽሑፍ ቃል ብቓሉ ኢሳያስ ኣፈወርቂ ፕሬዚደንት ኤርትራ ኣብ ናይ ኮሚሽን ሕብረት ኣፍሪቃ ውድድራይ ደገፍኩም ክሓትት ኣብ መጻኹሉ እዋን ኣብ ኣስመራ ዝገበርኩም ላይ ምዉቕ ኣቀባብላን ርጉጽነትን የቐንየላይ ረኣየይ ብመንገዲ ሕብረት ኣፍሪካ ምትእሳር ብምዕባይ ፓን ኣፍሪካኒዝም ምሕያል ኮይኑ መንቀሳቐሲ ዜጋታት ኣፍሪቃን ኣቑሑት እውን ምምችያ እዩ ነቲ ህሞት ተጠቂምና ድማ ንመንእሰያት ኣፍሪቃ ዕድላት ክነሰፍሕ ኢና ብምባል ካብ ኤርትራ ደገፍ ከም ዝሓተተን ብዝተባብዖ ክንድግፈካ ኢና ዝብል መረጋገፂ ድማ ምስጋና ከቕርብ ከም ዝደሊ ዘስምዕ መግለፂ እዩ ኣውፅኡ ዘሎ ኣብ ኬንያ ራይላ ኦዲንጋ ሓደ ካብቶም ፍሉጣት ፖለቲከኛታት እቲ ሃገር ኮይኑ በተደጋጋሚ ፕሬዝደንት ናይቲ ሃገር ንምዃን ኣብ ምርጫ ተሳቲፉ ብጸቢብ ክሳዓር ተራእዩ ነይሩ እዩ ይኹን እምበር ኣብ ሓደ እዋን ኣብ ትሕቲ ኡሁሩ ኬንያታ ከም ቀዳማይ ሚኒስተር ኬንያ ኮይኑ ኣገልጊሉ ይፈልጥ እዩ ኣብ ኬንያ ከዓ ኣመና ሰፊሕ ዝኾነ ደገፍ ከም ዘለዎ እዩ ዝግለጽ ከምዚ ንሪኦ ዘለና ራይላ ኦዲንጋ ኣብ ወንበር ወይ እውን ቸርማን ናይቲ ኣፍሪካን ዩኒዮን ንክኸውን ደገፍ ናይተን ሃገራት ክረክብ ስለ ዘለዎ ናብ ኤርትራ ከይዱ ምስ ፕሬዚደንት ኤርትራ ድማ ኣይ ቲንክ ፓን ኣፍሪካኒስት ስለ ዝኾነ ምስ ፕሬዚደንት ኤርትራ ብቐረባ ክረዳዱ ከም ዝኽእሉ እዩ ዝርዳእኒ ምክንያቱ ብዛዕባ ኣፍሪካ እንታይ ክትከውን ኣለዋ ብዙሕ ዕምቆ ዘለዎ መረዳእታ ዘለዎ ሰብ ምዃኑ እዩ ዝንገረሉ ስለዚ ምናልባት ካብ ቀርኒ ኣፍሪካ ብምዃኑ ድማ እቲ ቀርኒ ኣፍሪካ ፅቡቕ ዝፈልጦ ሰብ ብምዃኑ ድማ ኣድቫንቴጅ ክህልዎ ይኽእል እዩ ምስ ኤርትራ ድማ ኣፅቡቕ ተረዳድዮም ብምኻዶም ድማ ዝያዳ ደስ ዝብለካ ቢካዝ at the end of the day African Union is a very important institution ምስቲ ኩሉ ድኽመታቱ ምስቲ ኩሉ ፀገማቱ ምስቲ ኩሉ ሕፅረታቱ ኣገዳስን ቀላሲ ተራ ዝፃወት ዘሎ ውድብ ስለ ዝኾነ ምስ ከምኣቶም ዝግበር ምሕዝነት ብቐረባ ንጉዳይ ናይ ኤርትራ ዝፈልጡን ክርዱልካ ዝኽእሉ መራሕቲ ኣብ ኣፍሪካ ሕብረት ተመፅኦም ሙሉእ ብሙሉእ ንኤርትራ ክጠቕምዋ እዮም ክንብል ኣይንኽእል ኢና ግን እንተወሓደ ቃልሲ ናይቲ ህዝቢ ጉዕዞ ናይቲ ህዝቢ ክርድእዎ ዝኽእሉ እንድሕር ኮይኖም ሓገዝ ኣለዎ ኬንያ ድማ ምናልባት ኬንያ ዘይኮነስ ሕብረት ኣፍሪካ ድማ ኣብ ትሕቲ መርሕነት ራይላ ኦዲንጋ ምናልባት ተስፋ ዘለዎ ካብቲ ዝነበሮ ዝለዓለ ናሃርቢ ዝወሰኸ ከምቲ ዝብሎ ዘሎ ነቲ ህዝቢ ከምኡ ድማ ንግዲ ኮኔክቲቪቲ ንምፍጣር ፓን ኣፍሪካኒዝም ኣፍሪካዊ ምዕባለ ኣፍሪካዊ ሶሊዳሪቲ ንምዕባይ
ክሰርሕ እየ ዝብሎ ዘሎ ኣይሆፕ ኣምላኽ ይተሓወሶ ንሱ ድማ ፅቡቅ ጉዕዞ ክኸውን ለለኩሉ ድማ ረብሓ ሓሳበይ ኣነ ኩሉ ግዜ ንኤርትራ ድማ ፅቡቅ ዕድል ዝፈጥር ይግበሮ እየ ክንብል ደሊ እዚኣ ትሪእዋ ዘለኹም ቪድዮ ሓደ ጊድዮን ሙሳ ፅሒፍዋ ዝነበረ ኢሎም ንጎ 2 ታሕሳስ 2014 ምስ ተንሳኩ ኣብ ቤት ትምህርቲ ካድር ህዝባዊ ግንባር ንዲሞክራሲን ፍትሕን ዝሰርሓ ኣዴታት ከምዚ ትሪእዎ ውሕጅ ኣልየን ዘልምዐኦ ኣፍረ ዝበፅሒ ፓፓዮ ክእክባ ተዓዚበ ይብላ ኣሎ ዋው that's really good interesting ኣቲ ንሪኦ ዘለና ኣብዚ እቲ ዝረአ ዘሎ ኩነታት ክትሪኦ ከለካ ድማ ናይ ብሓቂ ደስ ዘብል ኩነታት ኢና ንርኢ ዘለና ኣብ ዝተፈላለየ ግዜ ብከምዚ ናይ ደቂ ኣንስትዮ ከምኡ ድማ ነቶም ሓረስቶት ዝወሃብ ዘሎ ዕድላት እሞኻ ኣብ ስራሕ ኣትዮም ውፅኢታዊ ስራሕ ንክሰርሑ ዝግበር ዘሎ ተበግሶ ናይ ብሓቂ ደስ ዘብል እዩ መብዛሕትኡ ግዜ ኣተኩሮና ኣብ ከተማታት ኣብ ገለ ክኸውን ከሎ ኣብቲ ገጠራት ዘሎ ዝበዝሕ ህዝብና ድማ ኣብ ገጠራት ከም ዝነብር ኣብ ግምታው ናቶም ኩነታት ክንርኢ ከለና ደስ እዩ ዝብለና እንኳዕ ከምዚ ተፈጠረለና ዘን ኣዴታት እዚኣተን እንኳዕ ከምዚ መድረክ ኣብፅሐን እናበልና ነዚ ትሪእዎ ዘለዎም ፓፓዮ ኣፍርየን ባዕለን ድሕር ኣብዛ ኣብፅሐን ኣለዋ ተገይሩለን ክኸውን እዩ ግን ናይ ብሓቂ ኣፍራይነት ናይ ደቂ ኣንስትዮ ሕብረተሰብ ካልእ እውን ነይራትኒ ኣይዶኖ ኣብዚ ቀሪበያ ኣለኹ ድየ ለንቀነ ዝረኣኽዋ ሓንቲ ኣገዳሲት ስእሊ ነይራ ንዓ ገይረ ብኣ እውን ክውድኦ እየ እዛ ስእሊ እዚኣ እውን ጎኒ ጎኒ ናይ ደቂ ኣንስትዮ ካብኡ ከይወፃና እዚአን 2 ደቂ ኣንስትዮ ድማ ብቶታል ዝበሃል ንሰስቴይነብል ዴቨሎፕመንት ፕሮጀክት ንሰስቴይነብል ምዕባለ ክኸውን ዝኽእል ዝተባሃለ ሚኒስትር ሓበሬታ ሃገር ኤርትራ ኣቶ የማነ ገብረ መስቀል ከም ዝበሎ እዘን 2 ደቂ ኣንስትዮ ኮንቲነንታል ብኮንቲነንት ደረጃ ዝተገበረ ዝመስለኒ ኬሚካል ኢንጂነርስ እየን ሓደ ፕሮጀክት ኣቕሪበን እቲ ፕሮጀክት ድማ ናይ ዘን 2 ውልዶ መንእሰያት ዕውት ብምዃኑ 112,000 ናቕፋ ተሸሊመን ኣለዋ ዋዕሮታት ናይ ብሓቂ ዋዕሮታት ከምዚ ንሪኦ ዘለና እዘን መንእሰያት እዚኣተን እዚአን ፅቡቅ ባይታ ተዋሂብዎን ነዚኦም ተደጊፍካ ትክክለኛ ቦታታት ተትሒዝካዮም ናይ ብሓቂ እቲ ውፅኢት ካብዚኣቶም ክመፅእ ዝኽእል እቲ መንእሰይ ከተትሕዞ ከተንክሶ ክትክእል ኣለካ ንሱ እንተነኺሱ እዩ እቲ ዝዓበየ ውፅኢት ክመፅእ ዝኽእል ኣናይ ሆፕ ድማ ንኣታተን ብሩህ መፃኢ ፅቡቅ ዕድል ንምንየለን ከምተን ኣዴታተን ንሪአን ዝነበርና ዋዕሮታት ንሳተን ድማ ኣብቲ ምዕባለ ናይቲ ሃገር ዓብ ኣስተዋፅኦ ክገብራ ተስፋ ንገብር ናይ ሎማ ርእሲ ድማ ኣብዚ ክውድየ ላይክ ምግባር ሰፖርት ምግባር ደገፍኩም ምሃብ ናትኩም ሓሳባት ምፅሓፍ ድማ ትግደፉ ምክንያቱ እቲ ቻነል ንስኹም ተደጊፍኩም ጥራይ ክዓቢ ዝኽእል ነዚ ኩሉ ፃዕርና ፅቡቅ እዩ እንድሕር ኢልኩም ድማ ደገፍኩም ኣይተውሕዱ እናበልኩ ምዝያ ጥዕምቲ ደርፊ ገድፈኩም